ካነተቤት የተሰማራን በገሊላ እንዘ ይታመኑ ለታምርች ኃይላ ያፈልሱ ደብረ ወይመሉ ሰግላ ይቴ ግዛብ ሰበለበት ጥበብ ወዶ በኢያይ ምሮቱ አብዛ ማመዘ ይፈርዶ ሰለ ፍቅረች ዘይጸመደ በቅድመ ሰለች ለጊዜ ያነስ እዶ ተስፋው ይረክብ ወይፈጽም መፍቅዶ እቀብኒ በተአምርች ዋድህንህኒ እምማቲ ከመ አድኃነ ወልድኪ ለናስ ወልደ አማቴ መዋዕለ ዕለተ ማርያም ጴንጤቆስጤ እምኃይለ ድካም ያዘንመዋቴ እብስ ስብሐትኪ ወፍቅርኪ ስትየ ለጸማድ እመኒ ፈድፈዳት ያቴም ተዘከር እግዝእትየ በደራዬ ጭጹብ ከማሰች የማየለ ጽሙከል ፍጣኒ ተረድኤት ማርያም በዘመንዳቤ ዋተ ባለ አይን ቀራን አንቲ ውእቱ ርድእተ ያዕቆብ በቤተ ላባ በኩሉና ወበኩሉ አልባባ ዘይታፈቅረች ነፍስ የሮምዋ ፍጥነ ረድኤት ለጽኑ ወለድኩም ወለነፍሰ ኩሉ ቃቦ ጊዮርጊስ የዋን በለመስፈቷ ከመግዝእትከ ቡርክ ማርያም ስመርሃልት በአንተም በቀል ወቂም በብዙ በሰማይ በላይ ወበምድር በታች አመለከ ጊዮርጊስ በስመ እምከ ቴዎብስታ ሞገሰስን ተሃበኒ ከመ ስምከ መንታ ኦ ፍጡነ ረድኤት እምርቶተ ነፋስ ወአውሎ ለዘቴዋከበ ተወክሎ ጊዮርጊስ ቀረብ ለምሕረት ወለተሳይሎ ተወከብ ወትረ ጸሎትነ ወቃለ ጽራሂነ ኩሎ እስመ ልበ አምላክ ዶሩ በኀቤከ ሀሎ በሰላም ገብርኤል መልአኩ እግዝእትየ ማርያም ሰላም ለኪ ድንግል በሕሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ለኪ ቡርክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍሥሕት ኦ እንግልተ ጸጋ እግዚአብሔር ምስለኪ كم حدثنا أملاك مرات لمن لنا أبراهيم مجسات قوقان كل زردا خاين يساق كم حرد زد حنك يني أقوى مجدز مرح خايو أبتحول تقوم الله خبر إلى تترى خاين يسبع وقال بعد زعب خايو جابير أملاك نايخا ذايبكو لا يوسير بابهير እግዚአብሔር አምላክነ ሰማያት ትነብር አቦና ስምካ ይቀደስ መንግሥትከ ትምጻእ ፈቃድከ በአብ በሰማይ ከመ በምድር ይኩን ዕለትነ እንጀራና ሀበነ ሀበና ንሕና ንዝበደሉና በደሎም ከም ተሓደግናሎም በደልና ንዓሳና እንደገልና ክፉ አድኅነና እምበር ኣብ ፈተና ኣይተእትወና መንግሥትን ኃይልን ክብርን ንዘለዓለም ናትካ ኢማ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕሊናኺ ድንግል ኢኺ ብሥጋኹን ድንግል ኢኺ ኣደ እግዚአብሔር ጸባኦት ሆይታ ሰራዊት ሰላም ለክለኹ ንስኺ ካብ አንስቲ ብርክቲ ኢኺ ፍረ ከርሥኦም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ
حتياتنا خسريلنا نفت ودخ يسوس كريستوس منتانا محرات لمن لنا أمين وبيتنا نعم مدحانينا ننهم مركب مرحون كذا ساقر كايون دانيال كبافانا بستين سسونا كابد ربنا نمسيم سعبي ردي زلا كايون زبخاد ما معتب دمنا بليت قبرهم حوزنا كايون عبد النبيات تزاربك قبل الحواريات ما بحد بيت أكرم كله سجى خزر أغا منفس كدس كمحبو قبل اليوم ورد وأنقى ولا يقرأت كتزاربو وسماء مدرن فتركات منفس لدلنا بكل جزء بكل ساعة كان محبرنا بارك بحد ورد خامس ونزمان فس كدسن مسجانا صنعاتم بوزر لك على من كل ساعة نزل عالم عالم يزيني وزرفني ولا عالم عالم آمين سلاسيك بأنت سلاسيك بأنت سلاسيك بأنت لاويك بأنت ردتك بأنت تسبيتك بأنت لدتك بأنت محسنا تصورك بأنت عيداويها لقسساك بأنت أبراكها لحقفاك بأنت أطباطها لحصناك بأنت كنافرها لساماك أنت زبانا هذلك بأنت إيقارها لأنسى سوا مثلك أنت قذتك بأنت تنكتك بأنت تعمك بأنت معمك بأنت تهجوتك بأنت صفاتك بأنت سلبوك دعنك بأنت كشفتك بأنت قراتك بأنت قناتك بأنت سكلاتك بأنت موتك أنت لذتك وبك أنت وزة دمك أنت لذتك أنت ذهرك لك يا لمك حزن علمك
ተሳሃለነ እግዚኦ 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 መሐረነ እግዚኦ መሐከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ
አምላክነ ወመድኃኒነ ዘተጠመቀ በዮርዳኖስ በእንቲአነ ስብሐነ አምላክነ ወመድኃኒነ ዘጾምከ አርባ መዓልተ ወአርባ ሌሊተ በእንቲአነ አምላክነ ወመድኃኒነ ዘተመከርከ በገዳም በእንቲአነ ስብሐነ አምላክነ ወመድኃኒነ ዘተባረከ ሐዋርያተ በእንቲአነ አምላክነ ወመድኃኒነ ዘአንሰሰከ ውስተ ዓለም በእንቲአነ ስብሐነ አምላክነ ወመድኃኒነ ዘተመሃርከ ቃለ ወንጌል በእንቲአነ አምላክነ ወመድኃኒነ ዘአጸብከ ግራዳይከ በእንቲአነ ስብሐነ አምላክነ ወመድኃኒነ ዘተሃዙከ አይሁድ በእንቲአነ አምላክነ ወመድኃኒነ ዘአሰሮከ ድኅሪተ በእንቲአነ ስብሐነ አምላክነ ወመድኃኒነ ዘተሃቡከ ከመ በግ በእንቲአነ አምላክነ ወመድኃኒነ ክርስቶስ ዘአተቱከ ከመ ሰራቂ ወፈያት በእንቲአነ ስብሐነ አምላክነ ወመድኃኒነ ዘአቅሙከ ውስተ አውድ በእንቲአነ አምላክነ ወመድኃኒነ ክርስቶስ ዘጸፎከ መሳልትከ በእንቲአነ ስብሐነ አምላክነ ወመድኃኒነ ዘተሰለሙከ ኪዳነከ በእንቲአነ አምላክነ ወመድኃኒነ ዘተቀሰፎከ ዘባነከ በእንቲአነ ስብሐነ አምላክነ ወመድኃኒነ ዘታልበሱከ ኬላሜዳት ዘለይ በእንቲአነ አምላክነ ወመድኃኒነ ክርስቶስ ዘተበራይከ ርእሰከ በእንቲአነ ስብሐነ አምላክነ ወመድኃኒነ ያትቅትሉከ አክሊለ ሦክ በእንቲአነ
ስማነ አምላክነ ወመድኃኒነ ስማነ አምላክነ ወመድኃኒነ ዘሃተዩ ከቢያተ ምስለ ሐሞት በዚያነ ስማነ አምላክነ ወመድኃኒነ ስማነ አምላክነ ወመድኃኒነ ክርስቶስ ዘተአገሥከ ሞተ በዚአነ ስማነ አምላክነ ወመድኃኒነ ስማነ አምላክነ ወመድኃኒነ ዘአዋስከ ደመ ወማየ በዚአነ ስማነ አምላክነ ወመድኃኒነ ስማነ አምላክነ ወመድኃኒነ ዘገነዙከ ዮሴፍ ወኒቆዲሞስ በዚአነ አምላክነ ወመድኃኒነ ስማነ አምላክነ ወመድኃኒነ ዘተንሣእከ በሳልስት ዕለት በዚአነ አምላክነ ወመድኃኒነ ውስተ ሰማያት በዚአነ ስማነ አምላክነ ወመድኃኒነ ዘተፈኖከ መንፈሰከ በዚአነ አምላክነ ወመድኃኒነ ዘትመጽእ ዳግመ በስብሐት በእንቲአነ ስማነ አምላክነ ወመድኃኒነ ዘትኮንን ሕያዋነ ወሙታነ በእንቲአነ አምላክነ ወመድኃኒነ ክርስቶስ ተስፋሙ ለኵሎሙ አጽናፈ ምድር ስማነ አምላክነ
ስማነ አምላክነ መድኃኒነ ክርስቶስ ተዛሃሙ ለኩሎሙ አጽናፈ ምድር ስማነ አምላክነ ወመድኃኒነ ለንግሥተ ኩልነ ማርያም እምነ ወእሙ ለእግዚእነ መድኃኒነ ኢየሱስ ክርስቶስ ንስእል ወነሐስስ ናሰወቆ ንወድስ ቤተ አምሪሃ ብዝሃ ለእመ ጸባኦት ንጉሥ ለትነብሩ ተንሱ ወለታረሙ አውሱ ማርያም እሃ በቃለ ስብሐት ጸውዑ ቆሙ ወአጽምዑ ተአምረ ድንግል ከመ ጸልዩ ቅድመ ሰላም ለቅድስት ድንግል መርዓተ አብ ወእመ በግዑ ኢየሱስ ክርስቶስ ተሳሃለነ ኦ ጰራቅሊጦስ መንፈሰ ጽድቅ ስድለነ አምሳነ የምንዳቤ ዋዘን እስመዘን በልየ ከባይደ ተዘከረነ ሳይልከ ተሳሃለነ ወልድ
Amen.
ዘይክል ኩሎ ወአልቦ ዘይሳኖ አምላከ ነዳያን ረዳይ ምድባን ናቤከ ተባይዘነ ኩሎ አልቦ ዘይሳኖ አምላከ ነዳያን ረዳዛዜ ህዙናን ናቤከ ተማይተነ ልኩሎ ወአልቦ ዘይሳኖ አምላከ ነዳያን ወተስፋ ቅብቃን ናቤከ ተማይዘነ ወከመ አቅበነ ኢሳክ እስከ ነግቀበነ እግዚኦ እምነግሥከ ሰብእ ወበከመ አብከብከነ እምሰንቅ እስከ ነግቀበነ እግዚኦ እምነግሥከ ሰብእ ወከመ አቅበነ እምሰንቅ እስከ ነግቀበነ እግዚኦ እምነግሥከ ሰብእ በሳከ እግዚኦ ምድረከ ሃሌሉያ ስማይ ጸሎተነ ወስእለተነ ወስረይ ኩሎ ኃጢአተነ ስማይ ጸሎተነ ወስእለተነ ዘሰማይኮ ጸሎቶ ወስእለቶ ለትራ ተወከፍል ምህላነ ሰላመከ ሀበነ ማእከልየነ ይቅራ ቤት ማተከምኔነ ሃሌሉያ ሳለነ ጊዮርጊስ እግዚአብሔር ወጸልይ በእንቲአነ ሀረድዎ ገመድዎ ወዘረዎ ሥጋዎ ከመ ሐመድ ወወሰድዎ በሰብአ ነገሥ በገጸ ምድረ አንሥአ ሙታነ አባ ጊዮርጊስ በሰላም አደረ ወመንግሥተ ወረሰ ሐረየነ እግዚኦ ሳህለከ ሃሌሉያ ማይደረ ሰላምነ ቅድስት ደብተራ እሞሙ ለሰማዕት ወእቶሙ ለመላእክት ኩልነ ሀበ ማርያም ባርከኒ አባ እንሳእ በረከተከ በእንተ ሰላማ ለቅድስት ቤተ ክርስቲያን ባርከኒ እንሳእ በረከተከ ትወልድ ወልድ ወይነግሥ
እንቲአየ ሰናይት ርግብየ ማዛፉሃ ከመ ኩል ወኩሉ ነገር ዓለም ወለዓለመ ዓለም ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ የሃልሁ ማእከሌከ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ ሰላም ወልድ ወሰላም መንፈስ ቅዱስ የሃሉ ማእከሌከ ንስግድ ወንግነይ ላቲ ንትፈሳ ወንታሰይ ባቲ እስመ አምላኪት ድንግል ናቲ አክሌቲ ዛቲ ትንቢቶሙ ለነብያት ሞገሰ ስብከቶሙ ለሐዋርያት ለሰማይት ወህቶሙ ለመላእክት ላቲ ይደሉ ክብረ ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለም ሰላም አብ ወወልድ ወመንፈስ ቅዱስ ፍቅር ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ ወለወልደ ኢየሱስ ክርስቶስ ማእከሌነ ማእከለ ኩሉ በመዝያ ክርስቲያን
መሐረነ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ በእንተ ሚካኤል መሐረነ በእንተ ገብርኤል መሐረነ በእንተ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ በእንተ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ በእንተ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ በእንተ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ በእንተ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ
በእንተ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ምሕረተ ወልድኪ አውዞ እግዚአብሔር አምላኽ ኣብ ሰማይ ዘሎ ምሕረቱ ውርደልና ምድር ዘሎ መዓቱ ቆንጥጠልና ሕዙናትና አዘልና እሱራት ትፍትሐልና ምሩኻት ትምለሰልና ኩሉ ዝከኣሎ ዘይሰኣኖ እግዚአብሔር አምላኽና ውሉድ ብምስኣን ዝጓሃይ ስድራ ቤት ስም አምላኽ ዝቅዱሱን ምርኣም ልቢ ዝሐጉሱ ውሉድ ይሃበልና ተወሊዶም ዘለው ህፃውንቲ ብጸጋ መንፈስ ቅዱስ ይዕብየልና ነፍሲ አግብርተ እግዚአብሔር ዋይማተ እግዚአብሔር ተስፋ ማርያም ኦባ ሚካኤል አብርሃ ጽዮን አስቴር አብርሑ ጎነት ኣብ ሕቑፉ ቦታትና አብርሃምን ይስሐቅን ያዕቆብን ይዕርፈልና ንበል ኣብ ሰማያት ትነብር አቦና ሰማያት ትነብር አቦና ስምካ ይቀደስ ስምካ ትምጣ ፈቃድካ ኣብ ሰማይ ከምኡ ድማ ናለት እንጀራና ሎማሃበና ወልድና ወለደና ሓደኛ በመገናታ ሓደኛ መግፋትና ናብር ኣብ ፈተና ይገድበና መንግስትን ሓይልን ክብርን ዘለዓለም ሰማ ሰላም ለክለኹ ብሕና ከደንገዲኻ ስጋኻ ነንገዲኻ እግዚአብሔር ሰላም لكن سرت يوم حسن قوم رخي قوم لتزكى جابي مساخي وفزت لسيرك حاجاتنا حاجنا نفتو لغيس كرسوس من تعنا غلط لمن آمين Hallelujah.
ነፍስየ ሃሌሉያ ተሳለኒ ተሳለኒ ስንተኪያከ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍሴ ስብሐት ወውዳሴ ለአምላከ ነቢይ ሙሴ አይርፍ ነፍሳት አግብርቲከ ወአይማቲከ አግብርቲከ ተስፋ ማርያም ዕቁባ ሚካኤል አብርሃ ጽዮን አስቴር አብርሑ ገነት ኣብ ሕፉ ቦታትና አብርሃምን ይስሐቅን ያዕቆብን ኣብታ ሓዘንን ጓህን እህታን ዘይብሉ ቦታ ዕርፎም ንመላእ ቤተሰቦም ምፅንናዕ ሓቦም ብቑዓት ግበረና ብምስጋና ከምዚ ኢልና ክንጽልብ ሰማያት ትነብር ኣቦ ሃሌሉያ ወስረይላቲ ለነፍስየ እስመ አበስኩ ለከ ሃሌሉያ ወስረይላቲ ለነፍስየ እስመ አበስኩ ወስረይላቲ ለነፍስየ እስመ አበስኩ ለከ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ነቢይ ሙሴ ነፍሳት አግብርቲከ ወአይማቲከ ነፍሳት አግብርቲከ ወአይማቲከ ኩሎም ክርስቶሳውያን ነፍስ አግብርቲከ ወአይማቲከ ተስፋ ማርያም ዕቁባ ሚካኤል አብርሃ ጽዮን አስቴር አብርሑ ገነት ኣብ ሕፉ ቦታትና አብርሃምን ይስሐቅን ያዕቆብን ያዕርፈልና ብቑዓት ግበረና ብምስጋና ከምዚ ኢልና ክንጽልብ ሰማያት እናህል እንግዲህ ምስጋናውን እንግዲህ አደጃቤ ጌታ ሰላም ለክ ሰላም ዘኻወነ ስብረት ይኸ በማህፀን ጀምሮ ሆም ያቤል ምዛህ ወስደስ በዚህ ሀጃና አርገና ነፍቶ ኢየሱስ ክርስቶስ እንታና ማለት ዘመንና አሜን ሃሌሉያ አርየኒ
ገጸከ አርእየኒ ገጸከ ዋስምዓኒ ቃለከ ነፍስ ያሰስትከ ነፍሳ እግብርተ እግዚአብሔር ተስፋ ማርያም ዕቁባ ሚካኤል አብርሃ ጽዮን አስቴር አብርሑ ገነት ኣብ ሕቑፉ ቦታትና አብርሃምን ይስሐቅን ያዕቆብን ኣብቲ ሓዘንን ጓህን እህታን ዘይብሉ ቦታ የዕርፈልና بقعات يكبرنا بمسكانا خمز إلنا هنصلب سمايات تنبرا سمايات تنبرا بونا سمكا يكدس سمسات تمسا واركام تاسماي لما بريخنا عيدة كيرانا لما بدنا نحاز بدلنا ودلهم كل حلقنا ودلنا وصنا حلقنا كفرنا كفتنا يتتونا من جسد حيل كبر زلالنا كالماني ودنا في مريم نرجع بسمنا سلامة سلام كلهم أنا غدنا كل خير سجاوا تكلم أجل جابر بيتا سلام سلام لكلهم سكوا تسرتي فرما سكون كلهم ومرز سكاس جايا نساخي ومسجد سلمك عاداتنا خيرنا فتوت خير يسوس من تنانا من الآمين ناصر
ወመድኃኒነ ኢየሱስ ክርስቶስ በእንተ ዘኖሙ አግብትከ ወመዓትከ ከመ ነፍሶሙ ያግዝ ውስተ መካን ስውር ወሀበ ማዕረፍት ወያህብር አንሥኦ ሥጋሆሙ በዘባቲ ዘበሰማያት መንግሥተ ከፍለዋበንተ በእንተ ነፍሰ ገብርከ ወሚካኤል በእንተ ነፍሳት ሃይማኖቲከ አብርሃ ጽዮን አስቴር ዘለረፍት ስልጣን በቱ እግዚአብሔር አምላክን በእንተ እለኖሙ ሁሉ ትሕዝ እግዚአብሔር አምላኽና ምእንቲ ዝሞቱ ኣቦታትና ናዴታትና ንልምለካ ንማልደካና ኣለና ናብ ዝለምለመ ቦታን ናብ ናይ ዘለኣለም ህይወትን ነብሶም ዕረፍቲ ክትህብ በታ ትንሣኤ ዝመደብካዮ ዓለትካ ስግኦም ብሕብረት ከተተንስ በቲ ዘይሕሶ ተስፋኻ ድማ መንግሥተ ሰማያት ከተውርሶም ንልመነካ ኣለና በእንተ ነፍሲ ገብርከ ተስፋ ሚካኤል በእንተ ነፍሲ ሃይማኖትከ ሳባ ጽዮን መገድ ነብሶም ሓራ ጌርካ ብዘይ ምክልኻልን ብዘይ ክፍኣትን ሃቦም ስግኦም ከዓ በቲ ዝድለ ግዜ ኣሕቢርካ ተንስእ ናይ ሰማያት መንግሥትኻ ድማ ውርሶም በእንተ ነፍሲ ገብርከ ተስፋ ማርያም በእንተ ነፍሲ ገብርከ ሚካኤል በእንተ ነፍሲ ሃይማኖትከ ለሰ
መናህየ ወመናዝዘ ለሰቦሙ ጸጉዕ መናህየ ወመናዝዘ ለሰቦሙ ፈኑ መናህየ ወመናዝዘ ለሰቦሙ ፈኑ ቅዱስ መንፈስ ስብሐት ወይእዜኒ ወዘልፈኒ መስቀሉ ተረድኤቱ ለእግዚእነ ወራነ ኢየሱስ ክርስቶስ ወጥሪያ ማእከለ ነው ማእከለ ኩልኩም ሕዝበ ክርስቲያን ማረነ ክርስቶስ ማረነ ክርስቶስ ማረነ ክርስቶስ እግዚኦ ማረነ ክርስቶስ ማረነ ክርስቶስ እግዚኦ ማረነ ክርስቶስ ችሪያላይሶን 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 ኪርያላይሶን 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 እግዚኦ ማረነ ክርስቶስ እግዚኦ ማረነ ክርስቶስ Yeah.
ስሉስ ቅዱስ መሃከነ ተመላኺ ወድንግል ማርያም ደስ ይበልኬ ደስ ይበልኬ ደስ ይበልኬ ንስኻ ወነሰ በረኽተኸ ናብ ፍቕሪ ወድኺ ጠሊናና ናብን ወልድን መንፈስ ቅዱስን ክብርን ምስጋና ንግባሎም ኩሉ ሰዓትን ዘለዓለመ ዓለም ለኩልክሙ አምላኽና ቅዱሳን ደቀ መዛሙርትኻ ንፃና ዋርያትካ ንስኻትኩም ትርእይዎ ዘለኹም ክርእዩ ብዙሓት ነቢያትን ፃድቃንን ድለዩ ግናኻ ይረኣዩን እዚ ንስኻትኩም ሰምዑ ዘለኹም ክሰምዑ ድለዩ ግናኻ ይሰምዑን ናታትኩም ግና ዝርእያ ዘለዋ ዓይንትኹምን ሰምዓ ዘለዋ ይዛንኩምን ብውፃዓት እየን ዝበልካዮም ንዓና እውን ከማቶም ጸሎት ቅዱሳን ቃል ወንጌልካ ክንሰምዐን ክንሰርሕን ብቕዓት ግብረና ፈድፋደ አሚን ዋበየ ስብሐት ለበስከ ወለበስከ ብርሃነ ከመ ልብስ እግዚኦ አምላኬ ጽቀ አበየ ፈድፋደ አሜን ወበስብሐት ለበስከ ወለብስከ ብርሃነ ከመ ልብስ
አሜን ወበስብሐት ለበስከ ወለብስከ ብርሃነ ከመ ለብስ ቆሙ ወአጽምዑ ወንጌለ ቅዱስ ዜናኡ ለእግዚእነ ወመድኃኒነ ኢየሱስ ክርስቶስ ዘሰበከ ዮሐንስ ቃለ ወልደ እግዚአብሔር ጊዜ የምሐረና ሁሉ ጊዜ የቅረበለልና ገጹ የብርሃልና በዓይኑ ምሕረቱ ይጠምተና ሕዙናትና ዘለና ሙታን መሐረልና ነፍስ ተስፋ ማርያም አቡባ ሚካኤል አብርሃ ጽዮን አስቴር አብርሑ ጎነት ኣብ ሕቑፉ ቦታትና አብርሃምን ይስሐቅን ያዕቆብን ያዕርፈልና ንበል አቡነ ዘበሰማያት እና
መንግሥቶ ወጽድቆ ዘአወፈየኒ አወፈይኩከ ኦሁየ ዲያቆን ሰማያ ቅሪባ ለሙ መኑተንሱ እዚናይ ጎይታናን አምላኽናን መድኃኒናን ኢየሱስ ክርስቶስ ቃል ንኽብሪ መንግሥቱ ምስጋና ይኹን አሜን። ወንጌል ዮሐንስ ምዕራፍ 1 ከፍቕዲ 6-13 ዮሐንስ ዝስሙ ሰብኣይ ካብ ኣምላኽ ተልኢኹ ተንስአ ኩሎም ብኡኡ ናብ እምነት ምእንቲ ክበጽሑ ብዛዕባ ብርሃን ክምስክር ንሱ ንምስክር መጸ ብዛዕባ ብርሃን ደኣ ክምስክር መጸ እምበር ንሱ ብርሃን ኣይነበረን እቲ ንነፍሲ ወከፍ ሰብ ዘብርህ ብርሃን ሓቂ ናብ ዓለም ይመጽእ ነበረ ኣብ ዓለም ነበረ ዓለም እውን ብኡ ኾነት ዓለም ግና ኣይፈለጠቶን ነቶም ናብቶም ናቱ መጸ እቶም ናቱ ከዓ ኣይተቐበልዎን ነቶም ተቐበልዎ ዘበሉ ኩሎም ብስሙ ንዝኣመኑ ግና ውሉድ ኣምላኽ ክኾኑ መሰል ሃቦም ንሳቶም ከዓ ካብ ኣምላኽ እምበር ካብ ደም ወይ ካብ ፍቓድ ሥጋ ወይ ካብ ፍቓድ ሰብኣይ ዘይተወልዱ እዮም ብወዲ ዝኣምን ናይ ዘለዓለም ሕይወት ኣለዎ ንኣምን ቃለ ቅዱስ ወንጌል ተሰሃል ከዚኦም ድረከ መስቀሉ ሀብተ ረድኤቱ ለእግዚእነ አምላክነ ወዳንደ ኢየሱስ ክርስቶስ ወትረ ያህሉ ማእከሌ ነው ማእከለ ኩልክሙ ህዝበ ክርስቲያን እግዚኦ መሐረነ እግዚኦ መሐረነ
መስዋዕት ዘሰርክ ዘነገሮም እግዚእነ ወአምላክነ ወመድኃኒነ ኢየሱስ ክርስቶስ እምድኅረ ትንሣኤሁ እሙታን ቅድመ ዕርገቱ ውስተ ሰማይ ሳይሉ ወምህረቱ ያሃሉ ምስለ ነፍሰ ፓትርያርክነ አቡነ እንጦንዮስ ወምስለ ብፁዓን ጳጳሳቲነ አቡነ መቃርዮስ ወአቡነ ሽኖዳ ወምስለ ኩልነ ህዝበ ክርስቲያን ለዓለመ ዓለም ቅዱስ ስብሐት ለእግዚአብሔር ኩሉን ዝፈጠርካ ንዘይትረአ አምላክ ብኩልንትናና ነምልኸካ ኣሎና ኦ ንኩሉ ጥበብ ሓያል ዝኾንካ ጎይታ ናይ ንግሆ ምስጋና ነወፍየልካ ኣሎና በዓል ብዙሕ ምሕረት ናይ ነፍሲ ፈጣሪኣ ዝኾንካ ኣምላኽ ቅድሚ ምፍጣር ዓለም ካብ ኣብ ንዝተወለድካ ነመስግነካ ኣሎና ኣብ ቅዱሳኑ ዝዓርፍ ናይ ብሕቱ ቃል ኢኻ ንስኻ ብዘየቋርፅ ምስጋናን ባሕሉቕ ሰራዊት መላእኽትን እትምስገን ኢኻ ብኢድ ዘይተፈጠርካ ሕቡእ ዝፈጠርካ ንጹሃን ቅዱስን ዘይትምርመር ኢኻ ናይ ምስጋናኻ ስውር ጥበብ ዝነገርካና መምህር ኢኻ ዘይጠፍእ ብርሃን ውን ኣተስፎኻና ንዓኻ ምስጋናን ክብርን ቅድስናን ነቕርብ ኣለና ኦ ጎይታ ንሕና ባሮትካ
ንጹህ ምስጋና ንውፍዕ አሎና ንብል ህዝብኻ ንዓኻ የመስግኑ ኣለዉ አምላክ ብርሃን ህይወት ዝፈጠርካ ካፍጹም ጸጋ ወሃብ ጸጋ ዝኾንካ ርእሰ አእምሮ ነፍሲ ዝፈጠረ መዝገብ ጥበብ ረዳእ መንፈስ ቅዱስ መሃብ ዘህብት መምህር ቅዱሳንን መሰረት ዓለምን ዝኾንካ ጸሎት ንጹሃነት ተቀበል ኦ ወልድ ዋህድ ንዓኻ ነመስግናለና ቀዳማይ በኽሪ ናይ ኣብ ቃል ነዞም ጽዋዕካ ንዓና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ ኦ ነውሪ ዘይብሉ ንጹህ ኣቦ ጻጸን ኮንኮነን ዘይበላሽ ዋህብቲ ዘለዎ ነቶም ብፍጹም ልቢ ዝኣምኑኻ ንመላእኽቲ ከመስግኑ ዘፍትዎም ዓለም ከይተፈጥረ ዝነበረ ዘይጠፍሕ ህላዊና ብርሃን ኢኻ ነቲ ኣባና ዝነበረ መዝገብ ጸልመት ኣርሒካ ፍቅድ ኣቦኻ ብርሃካልና ካብ ማዕሙቕ ጸልማት ናብ ብርሃን ኣውጻእካና ካብ ሞት ኣድሒንካ ህይወት ሃብካና ካብ ባርነት ኣውጻእካና ብመስቀልካ ናብቲ ኣብ ሰማይ ዘሎ ኣቦኻ ኣቕረብካና ብወንጌል መራሕካና ብነቢያት ነዝካና ኣምላኽ ባዕልኻ ኢኻ ዘቕረብካና ስለዚ ኦ ጎይታ ናባሮትካ ንዓኻ ንኣምላኽና ክንውድስን ብዘይቋረጽ ኩሉ ሰዕ ከነመስግንን ብርሃን ሃበና ህዝቡ ንዓኻ ይውድሱ ኣለዉ مسابو العلو كل زغان كايس ود እግዚአብሔር مستناي زلالم መንግስትኻ እዚ ምስጋና እዚ ንሳልሳይ ጊዜ ከባፍና ነቅርባለና ኩሉ ፍጥረት ድማ በመርዓድ መንፈስ ፍርሃትን የመስግነካ ኣሎ ኦ ሁሉ ነፍስ ዝፈርሆ ኩሎም ነፍሳት ጻድቃን ባኻ ጸኒዖም ዝነበሩ ወሐሲ ማዕበላ ዘምጽኦም ከባላና ዘህዳካ ካብ ጥፋት ወደ ህይወት ዝኾንካና ንስኻኻ أرتنا بحر الجنة وتدحين تمام دربدا زلوا بسقها تحوي نتمام طلع ما صار زلوا مساعتهم تنبر كم ما صرت موظف حقنا نمسخين نزبخين زنازهم نتم نصامو دما بمسكر زوجه ونتم عوز توكلنا كل معاذ كبانا زملس نزر حق نسخيخا او قويتا نبياتنا حوارياتنا بحبون زمسكنخا نعخان ودسن نمسكننا لنا محضر هوت من زخن عرف باخامنا فقاركنا قبرنا بتزازك خمن ملالس قبرنا او قويتا نخلون نعشتون عبيتن من محضر هزبن قواسان مقواسيون بمحرتك حلو او قويتانا ناملاخنا نبروخ منقستنا تكايمو كلمة عالم مسقانا نابن ولد منفس قدسن يقبا لو من كل ساعة نولد ولدن زي ودان زي العالم ولا تولد زيها لك العالم صقا زي እግዚአብሔር ያሃሉ ምስሌክሙ ንሰብሖ ለአምላክ
አጽንኡ ህሊና ልብክሙ نعلم زفتر ابن أبي وزمر زي خلف غزب كم عقب سلمى زوصخنا زي ركبران كاسقخنا نتنبغنا من كما سرت فتح من نتكللكنا كل ساعة كبرت زيرها مساعات عمزنا برنتا بمفران بمرحد نتلمنا نفس زي سنان كم حساب كل تفلت كن محلنا راز مرمر كي لما يزل لنا فريت فقادي بنا زي مترطار كنت وخلنا سمعنا زي مرمر برهان بسراب سماياتي نايتم حديروم درب اللي كان ملاكت مسكانا مالي سمعيو وقويتان لمنا كالنا سمعنا عغان مسكنن عغان ودسن عغان بارفنا لنا باقاد ما كن صنب من زي قارس قال حبنا وقويتان احنا ورد كان مسكنك كالنا ጎይታ ኢየሱስ ክርስቶስ ለማኖና ስምዓና ዓባሳት ቃል ንስውራት ምርኩስ ንዕውራት ብርሃን ንሓንካሳት እርግሪ ንለምጻማት መንጽሂ ብሕማም ንዝተታሕዙ መሕወይ ንጸማማት ፈውሲ ኾንካዮም ንሞት ዘለፎ ንጸልማት ሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ እዩ كل ساعة بلعل القدسان زبره صحايو بمدوب فتاو نخلو سلمات عالم زفتر ايو نسب نمدحان توليد كان نخلو تقلز كان نفس زملس كان الصخيخة نخلو جما بب زدليو أقدم كحالخان نملا أختي زفتر كأبو خلو جيس عالم نمدر زفتر كان الصخيخة خبت انت تبابن أمرون أب أبو نابزي كاب أبو نابز عالم الزي تلاك إزهلاوي الزي زي فرسن زي مرمرن إيو زي الرأمن فسيو نزي زب سركانا نسخا مسقون إخا سم كان مستنكر إيو أوغوي تام انتزن احنا باروت كان ودسك كألونا مسجانا نسال سايق زينا بخنا قربالونا زي الوتنا تقامنتها كنا بو خا ما سر موت كن سعر جبر كنا كابسد مرحت قنونتهم باخذ امن قنو حلنا ذهب كان صحيحا نخلو حيل سلاي بمنفس كن رقص هاب كنا زي فتح نفتح مسوبخ فقر جبر كنا اما اخلنا خين كدم ما عركنا او قويتا نتهم ظلمون خاسم عيوم او قويتا زبلبنا كون عين كسساب زي خسبل السلاي نعود هبنا حبت مثل السلاي نحلو زي قارص قلت هبنا او زرع لما نقول سمعنا بلتها سنان تما تقبل حديات رخص محرت كانس عاش على لب من طفات من حبيت ما عسرت زلو ودحين او قويتانا املخنا بروح منقسنا تكايمون كلنا تقعونا ولا كلنا كون سوانا اسم لك
እግዚኦ አምላክነ መንግስት ቡሩክ ለእግዚአብሔር ያሃሎ ምስሌክሙ አእኩትዎ ለአምላክነ مدحن نفسنا نزخون كان زيت اللوت ناخان اب مسرة طباباتن عقب البابنا عين لبنا زبرها خلنا تلماتنا حلنا نارحكا بناتك امرو زغللكا نسخاخا نتنطفازتو فين ايتنسب مسكل ودخاد حنكايو بزيت فخ حدثكايو بتزاز قال ما حتى تطفن استفدلخايو بمتودخاون تبجخايو او قيتا من تزن حنا بارتك انا مسكنك لنا نشير كل ساعة مسكن خانا كل مسكن أي قدم ساخات نبرنات كقل نات كمخر نات كتوب نات كم صحن تلاقيها علم كي تفتر مساخالو زغنا قوة وارسب من خمس قات تقل سكال كبارتاتيات حراز وطانا ودخان فوركان قويتان إيس كرسوسي سلزا قويتان حنا ورد كان مدسك كالونا قويتانا هب معمو لبنا نسال ساي غزي وداسي نور بالكالونا نفس تحتا زرين جنو منفش شلل زي بلنتهم زتسدو زغبلو من زردو من نتهم ابرقرق حاتيات توحيتهم زساغيو مدحاني نتوميا زحلي نقفع زبقللهم عرك مؤمنان نصادقان زمسكرلهم ننصحان محدريهم بصدق نزسمعوا وسمعي نمبلت كداني نزختها مزالي نتا معرف مسغانا امنتن غباء منفسن هبتن صغان حيلن كتكون زتخلا بيت كريستيان قنوع مراحي زهب وغويتا خيعرفنا كل سان عخا ان ودسنا بو بامثال منغسخا بلباتنا نمسلالونا بانتياك وبنت فقور ولدك اغزينا يسوس زبطت لك سبحات وإذ لعالم آمين زبلنا يوم ملاخت እግዚአብሔር آمين بلو بچدان قالو بسلوس አካሉ በእንተ ማርያም እሙ በእንተም ኩሎም ቅዱሳኑ يلمننا قص يبرحلنا يغري بللنا حزناتنا نازلنا موتانا محرلنا هلوانا عقبلنا أسرات افتحلنا قويتا سلام سلام يهبو سلامو يصنعلنا نفس أكبر تكزيابير وايما تكزيابير تسفى مريم أغبى ميكائيل أبرها صيون أسير أبرحو قنت أبحو فبوتاتنا أبرها من إساغن يعيقوب يعرفلنا بغعات يكبرنا بمسقانا خمزيلنا خنصلي أب سمايات نبر ربنا
نسخة تمسى فاتك أمثال سماء كم دماء مدريخون نعلة كيرانا لهم هذا هنا نزبدلنا بدلهم تحركنا لهم بدلنا سنحزقنا توفات هنا ننظر فتنا يجتونا من قصتين حايلين قبل نزل عالمنا تقايم مامي ودينا أرسنك الماريان من عقدس قبل ملاصة أنت سلام لك الله مهنا خدن قريغة وسلاحنا قريغة أدك جابير بيتا سلام لك الله ونسخة نسبرة تيغي فلما تنكون بلغي ومن تتقى جابير مساقي وفسر اسبرك أجاتنا نخار قلنا نفتور رئيس كرسوس من ثانا مهد لمن النامي For sure, the others is going to fail, right? But still need the choice. They still need the choice. That have a meaning. Make sense? Yep. Yes.
በስመ አብ ወወልድ ወመንፈስ ቅዱስ አሐዱ አምላክ ተሐወለ አብዝልቦና ዝኩን ምን ትገዛ ርእሶ ምን ተኻንጹ መስዋዕቲ አብዝልኩሉን ዘሩን ጊዜ ካብ ቤተ ክርስቲያን ወፃእካ ምሕረት ምእንቲ ክትረክብ ስርየት ኃጢአት እምነቲ ምእንተኻ ዝጽልን ዘቕርብን ካህን ኣይትሕደጎ ደኣ ከመይ ከምቲ ነቲ ዘይተጠምቀ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽንበሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ ኣታሰብ ስርየት ሓጢአትካ ክትቅበል እንተ ደኣ ትደሊ ኮንካሲ ስለምንታይ ካብ ቤተ ክርስቲያን ትወፅእ ስለምንታይ ካልእ ምእንታኻ ደኒኑ ምሕረት ዝልምን ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክንስኻ ደኣ ስለምንታይ ኮንቱ ኮንካ በቲ ግዜ እቲ ካብ ሃገር ናብ ሃገር ብልብኻ እትዘውር እምበኣር ቤተ ክርስቲያን ንደገ ከተውፅኣካ እያ ባዕዲ ኣብ ማእከላ ስለ ዘይርከብ ንስኻ ንዘለዓለም ናብኣ ምእንቲ ከይተኣቱ ኣፍ ደጊኣ ክትዓፅወልካ እያ መርዓውያ ኣብ ዝመጾ ግዜ ሕፂቱ ንመርዓውያ ማዕፅዋ ትኸፍተሉ ትምግቦውን ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ ኣብ ግዜ ከብካቡ ስጉኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ ወዲ እግዚኣብሔር ኣብዛ ዓለም ሓድስ ግብሪ ገበረ ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን ኣብ ግዜ መርዑ ካብኡ ክንበልዑን ብኡ ዝኣምን ከኣኒ ክሳዕ ዘለዓለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰርዐ ኣብ ግዜ መርዑኡ መብልዕን መሰን ዝኾነ ድማ ባዕሉ ኢየሱስ ክርስቶስ እዩ ቅዱስ ስጉኡን ክቡር ደሙን ክሳዕ ንዘለዓለም ስርየት ሓጢአት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ ንዑ ክሳዕ ንዘለዓለም ዓለም ምስጋና ይኹን ኣሜን ጸሎተ ንስሓ ጸሎተ ንስሓ ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነፍስናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ስኻ ከውሒኻ ኣብ ርእሲ እዛ ከውሒ እዚኣን ቤተ ክርስቲያን ካህንፃየ ናይ ሲኦል ኣፍ ደጌታት ከጥፍእዋን ከናውፅዋን ኣይክእሉን እዮም መፍትሕ መንግስተ ሰማያት ንዓኻ ክህበካ እየ ኣብ ምድሪ ዝኣሰርካዮ ኣብ ሰማይ ዝተኣስረ ክኸውን ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካዮ ንስኻ ኢኻ ሰቡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ነፃ ዝወፁን ይኹኑ ሓጥን በደለኛም ብዝኾንኩ ብኣይ በቓል ባርያኻውን ፍልጠትን ብዘይፍልጠትን ተበደሉ ኦ ጎይታ ነዞም ኣገልገልትኻ ቦታተይና ኣሕዋተይና ሓተይና ጽኒዕካ ሓልዎምን ተማሕፀኖምን ከምኡ ኸዓ ሓጢኣተኛን በደለኛን ንዝኾንኩ ንዓይን ትሑት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልዶ መንፈስ ቅዱስ ተፈትሑን ነፃ ዝወፁን ይኹኑ ሓጥን በደለኛም ብዝኾንኩ ብኣይ በቓል ባርያኻውን ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢአት ትርሕቕ ናይ ሰብኡትን ኣንስትን ባሮትካ ንስሖም ተቐበል ናይ ዘለዓለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢአቶምን ሕደገሎም ንስኻ ለዋህ መፍቀሪ ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢአተይ ስረየለይ ንኩሎም ሰብኡትን ኣንስትን ባሮትካን ካብ በደልን ካብ መርገምን ኣድሕኖም ኦ ጎይታ ብንዛረቦን ብንሓስቦን ብንሰርሖን ኩሉ ንዓኻ እንተበደልና ካሕደገልና ስረየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ኦ ጎይታ እንተፈታሕናን ናፃ ዝወፃናን ግበረና ንኩሉ ህዝብኻ እውን ፍትሓዮም ሓጢአተኛ ንዝኾንኩ ንዓይኒ ኣገልጋሊ ኢኻ እውን ፍትሓኒ ኦ ጎይታ ንርእሰ ሊቃነ ጳጳሳትና ኣቡነ እንጦንዮስ ዘለዓለማዊ ዕረፍቲ ሃቦም ንብፁዓን ጳጳሳትና ኣቡነ መቃርዮስን ኣቡነ ሽኖዳን ዘክሮም ኦ ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልዎም ኦ ጎይታ ንመራሕትን ንመኳንንቲ ሃገራትን እግዚኣብሔር ኣምላኽ ጥበብን ምስትውዓልካን ፍርሓትካን ሃቦም ኦ ጎይታ
ንጳጳሳት ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን አነጉንስጢስን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለንን ንዘኽታማትን ሰቡትን አንስትን አረጋውያንን ህፃናትን አብዛ ቅዱስ ቤተ ክርስቲያን ቆይሞም ንዘለዉ ህዝብኻን ኩሎም ዘክር በእምነት ክርስቶስ አጽንዓዮም ኦ ጎይታ ብቑኑዕ ሃይማኖት ጸኒዖም ንዝመቱ ቦታትናን አሕዋትናን አሓትናን ነፍስ ባሮትካ ተስፋ ማርያም ዕቁባ ሚካኤል አብርሃ ጽዮን አስቴር ዘክሮም ነፍሶምን ምስ አብርሃምን ይስሐቅን ያዕቆብን አንብር ንዓና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምጓዝን አድሕነና ብክሕደትን ብርክሰትን ምስ ካሓትን ለወጥቲ ሃይማኖት ምስ አረማውያንን ካብ ምጽምባር አድሕነና ኦ ጎይታ ጥበብን ሓይልን ልብን ምስትውዓልን አእምሮን ሃበና ኩሉ ሳዕ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለዓለም ፈጺምና ከም እንርሕቕ ግበረና ኦ ጎይታ ፍቓድካን ድልየትካን ኩሉ ሳዕ ክንፍጽም ሃበና ኦ ምስቱ ምሳና እውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፍ ሕይወት ጽሓፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣን ብኡን ዘለካሎም ኩሉ ሳዕን ዘለዓለም ዓለም አሜን። መስዋዕትን ጸሎትን ዕጣንን መዝሙርን ቀዳሞታ ቦታትና ዝተቀበለ መስዋዕትናን ጸሎትናን ይቀበለልና ንበል ኣብ ሰማያት ትነብር አቦና
በስመ አብ ወወልድ ወመንፈስ ቅዱስ አሐዱ አምላክ ሚመጠን ጅርምት ዕለት ወጽብት ዛተ ሰዓትን ተባቲ ወርድ መንፈስ ቅዱስ መልዕልተ ሰማያት ወይጸልሎ ወይቀድሶ ለዚቱ መስዋዕት نزمسون ذكرن كلهم أرسمي أزول عصبهم حبهم بزبلة دما نزا علت زيان أبخا نزم سؤولك باريخا تقبلوا القربان أبيل صادق المسوات أبراهام كابتا مبلت كمز كلت سانتيم كمز تقبل كاخومو بزحن حبؤن جهودن زخنناي باروتكا أمهم تقبل أبايتومون كاب كلو سنيات كاملة قدوسم كا أمدري خمز ذكروا أب سميات أبزول من قصة ذكرهم بزون نزل عالم أي تحدقهم أوغويتا قزكا إدل الله أوغويتا قز دل ناتكا قز دل الله قز كا خبايا تملس تقطع كادما كباريخا أي تفله رداء خننا أي تقدفن أملاخين مدحنين إخام وشلل أي تبلني أولوغيوس كيريوس يسوس كريستوس ودهيا وزيابه راغيوس ماناتون بان ماناتون ألاتينون بأمان أمين كريستوس أملاخنا زهبست زن سريت حاتيات زبخا من تخون بحكي بيمان كعتب بإدكاون بارغ بحيلها قدس بمنفسك أصنع زهبست زن سريت حاتيات زبخا يخون أمين ياسيفن نيقديماسن بركتوتان بشكن كم تكون زخا مقام سمر كاللهم كم سمرلنا እግዚአብሔር ካኢኦ ካብ እግዚአብሔር ኣብ ስርየት ንምርካብ እዚ ቅዳሴ እዚ ምስጋና እዚ ዕቤት እዚ ቅቡል ይኹን
آمين حيلن بركة برهان قداسي النزا بيت كريستيان زي أيخون آمين وእግዚአብሔር አምላኽና አበረኻ ቁርባን አቤል ዝተቀበል ካንኖህውን አብውሽጥ መርከብ ንአብርሃም ኣብ ርእሲ እምባ ንኤልያስ ኣብ እምባ ቀርሜሎስ ንዳዊት ኣብ ዓውዲ ኦርና ኢያብሳዊ ኣብ ቤት መቅደስ 2 ሳንቲም ካብ መበለት ዝተቀበልካ ከምኡ ንቅዱስ ስምካ ዘቕርቦ ናይ ሓጥእ ባርያኻ መባኡን ቁርባኑን ተቀበል በጃ ሓጢያቱ ይኹን በዛ ዓለም እዝን ብዝመጽእ ሰናይ ዋጋ ፍደዮ ሎምን ኩሉ ሰዓት ንዘለዓለም ዓለም አሜን እግዚአብሔር በሳዩ ዝዶለኒ የበለኝ አብሎ መሻኻ የውዕለኒ ናብ ዝዓርፈሉ ማይ መርሐኒ ንሱን ነፍሲ ይህዳ በደይ ሰሞይሉ ብመንገዲ ጽድቂ መርሐኒ በትርኻን ምድሩስካን የሰናንዓኒ እዩ ንስኻ ምሳይኻሞ ብሩባሩባ ደነሞትኳ እንተኸድኩ ክፉ ኣይፍርህን እየ ንስኻ ብሪአሚ ድረ ጸላእተይ ማዴት ሰርዓለይ ንርእሰይ ብዘይቲ ትለኽዮ ጽዋይ መልዩ ይጅርብ ኣሎ ብሓቂ ሳልን ምሕረትን ብኩሉ ዕድመይ ትሰብዓኒየን አቤት እግዚአብሔር ድማ ንዘላለም ክነብር ሃሌሉያ ምስጋና ንአብን ንወልድን ንመንፈስ ቅዱስን ይኹን ሎሜን ኩሉ ሰዓት ንዘላለም ዓለም አሜን ኦ ክርስቶስ አምላኽና ናይ በሓቂ ጎይታና ኣብ ቃና ናይ ገሊላ ምስ ፀውዑኻ ናብ መርዓ ዝኸድካ እሞ ዝባረኽካሎም ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ ኣንጻሃዮ እውን ኩሉ ሰዓት ንሂወት ነፍስናን ስጋናን መንፈስናን ይኹን ኦ ኣብ ወልድ መንፈስ ቅዱስ ምስጋና ምሳና ኾኑሞ ወይን ደስታን ሓጎስን ምላእ ንሰናይ ነገርን ንህይወትን ንመድሓኒትን ንስርየት ሓጢአትን ንልቦናን ንፈውስን ንምኽሪ መንፈስ ቅዱስን እውን ይኹን ሎምን ኩሉ ሰዓት ንዘለዓለም ዓለም ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንዝሰትዩ ንጹህን ጥዑምን በረኸትን ይኹን አሜን ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ወልድ ዋህድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ ንኹልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ወልድ ዋህድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ ንኹልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ ዘለዓለም ማዕረ ዝኾኑ ስሉስ ቅዱስ አብን ወልድን መንፈስ ቅዱስን ክብርን ምስጋናን ይግባእ ሎምን ኩሉ ሰዓት ንዘለዓለም ዓለም አሜን አቦታተይን አሕዋተይን ምእንታይን ምእንቲ ዝመስዋዕትን ዝጸልዩ እግዚአብሔር ዝለመንካየ ኩሉ ይስማዕኻ ናይቲ በኩር ክርስቶስ ካህናት ዝኾኑ ናይ መልከ ጼዴቅን አሮንን ዘካርያስን መስዋዕት ከም ተቀበለ መስዋዕትካን ቁርባንካን ይቀበለል ካብ ሰማያት ትነብር አቦና ስምካ ይቀደስ መንግሥትካ ትምጻእ ካብ ሰማይ ከምድር ይኹን ንዕለት እንጀራና በደሉና ከም ዝሓደግናሎም በደልና ሰማይ ሓደገልና ካብ ቆባል ሕነና እምበራ ፈተና ይፈትወና መንግሥትን ሓይልን ክብርን ዘለዓለም ናትካ እዩ አሜን ودينات دنجل مريم من أجل جبريل من الله سلام لك لهم علنا خد دنجل خي بسقاهم دنجل خي عدد زيادة بيتا سلام لك لهم نسخة ونسبر خي فلما تنكم برخي ومن تتسقى جابير مساقي وفصيل دسبك حجالنا نوعد قلنا نفتوى دهيس كنسوس من تنام على من المعامين ኦ አቦይ ቀሲስ ኣብ ቅዱስ ጸሎትካ ዘክረኒ እግዚአብሔር ንኽነትካ ይሓልዋ መስዋዕትካን ቁርባንካን ብብርጎጽ ይቀበለልካ ኦ ጎይታ ከተድሕነን ንስመር እንበል ሰለስተ ጊዜ ኦ ጎይታ ከተድሕነን ንስመር ኦ ጎይታ ከተድሕነን ንስመር ቁሙ በፍርሃተ እግዚአብሔር ይፍቲ
ወልድ ቅዱስ አሐዱ ውእቱ መንፈስ ቅዱስ ሰብሕዎ ለእግዚአብሔር ኩልክሙ አሕዛብ እስመ ጸንዐት ምህረቱ ላዕሌነ ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን። ሃሌሉያ ሰላም ለኩልክሙ አኩቶ ለ
ገባሬስ ናያ አትላ እሌነ እግዚአብሔር መሐሪ አቡን ጎይታናን አምላኽናን መድሓኒናን ኢየሱስ ክርስቶስ ሰቲርናን ረዲእናን ዓቂብናን ተቐቢልናን ራህሪርናን ደጊፍናን ሳብዛ ሰዓት እዚኣ እውን ኣብፅሕና ኢሞኖ መስጉኖ ኣለና ሕጂ እውን ንዑ በዛ ቅድስ ዕለት እዚኣን ኣብ ኩሉ ዘመን ሂወትና ንዑ ብምፍራሕ ብፍጹም ሰላም ክዕቅበና ንኩሉ ዝመልኽ እግዚኣብሔር ኣምላኽና ንለምኖ ጎይታና እግዚአብሔር ኩሉ ትመልኽ አቡን ጎይታናን አምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ኩነታትን ምንቲ ኩሉ ኩነታትን ኣብ ውሽጢ ኩሉ ኩነታትን ነመስግነካ ኣለና ስለዝሰተርካናን ዝረዳእካናን ዝዕቆብካናን ናባኻውን ስለዝተቐበልካናን ስለዝራህራህካልናን ደገፍካናን ክሳብ ዛ ሰዓት እዚኣ እውን ስለዘብፃሕካናን ነመስግነካ ኣለና መፍቀሪ ሰብ ካብቲ ሰናያትካ ንሓትት እንልምንን ኣለና ኣብዛ ቅድስ ዕለት እዚኣ ናብ ኩሉ ዘመን ሂወትና ንዓኻ ብምፍራሕ ፍጹም ሰላምኩም ፍጹም ሃበና ኩሉ ቁንዓትን ኩሉ ፈተናን ኩሉ ግብሪ ሰይጣንን ምኽሪ ኹፋእ ሰባትን ሕቡእን ጉህድን ዝኾነ ምልዓል ጸላእን ወጎይታ ካባይ ኣርሕቕ ካብ ኩሉ ህዝብኻን ካብዚ ቅዱስ ቦታኻ እዚ እውን ኣርሕቕ ኩሉ ሰናያትን ዘድሊ ነገርን ዓድለና ምክንያቱ ንስኻ ኢኻ ተመንን ዕንቅርቢትን ኩሉ ሓይሊ ጸላእን ክረግዝ ስልጣን ዝሃብካና ካብ ኩሉ ኹፋእ ኣድሕነናን ባላሃናን እምበርና ፈተና ይተእትወና በቲ ሓደ ወድኻ ጎይታናን አምላኽናን መድሓኒናን ኢየሱስ ክርስቶስ ምንቲ ፍቕሪ ሰቢሉ ዝገበሮ ጸጋን ምሕረትን ምሳኻ ማዕረም ዝኾነ ዋሃብ ሂወት መንፈስ ቅዱስን ክብርን ግርማ ውዳሴን ኣምልኾን ሎምን ኩሉ ሰዓን ዘለዓለም ዓለም ንዓኻ ይኹን لعل خلو عبد خنت عن تقدس بيت كريستيان من تتمبا مسواتن قدامياتن عسراتن مزكرتا مسكانا بزحن وعدن حبون قهدن زعربو كبون نادلي زهبون زي بلهم دليتهم بس سماي قبل اللهم زلا كله قبر بركات سلطان بطو እግዚአብሔር
ሰላም ለኩልክሙ ኦ ጐይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስን ቃል ካብ ሰማያ ዝወረድካ ናይ ህይወት ብስ ንስኻ ኢኻ ምእንቲ ድሕነት ዓለም ነውሪ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ኢኻ ሕጅኻ ካብ ሕያውነትካ ሰናያት ንልምንን ንምሕፀንን ኣሎና ኦ መፍቀሪ ሰብ ናብዚ ናትካ መንፈሳዊ ታቦት ዘንበርናዮ ናብዚ ህብስቲ እዝን ናብዚ ጽዋ እዝን ገጽካ ኣርኢ ነዚ ህብስቲ እዚ ባርኮ ነዚ ጽዋ እዚ እውን ቀዱሶ ንኽልቲኦም እውን ኣንጻሃዮም ነዚ ህብስቲ እዚ ንጹህ ስጋኻ ክኸውን ለውጦ ናብዚ ጽዋ እዚ ዝተቐድሐ ወይን እውን ክቡር ደምካ ይኹን ንኹላትና ንምድሓን ነፍስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንዓኻ ነቕርብ ኣሎና ርህሩህ ምስ ዝኾነ ሰማያዊ ኣቦኻ ምሳኻ ማዕረን መሕወይን ምስ ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም ኣሜን በምሳልቲ 3 መዓልትን 3 ለይትን ዝነበርካሉ መቓብር ኣብዚ ብሩኽ ጻሕሊ እዚ ኣንቢርና ኣሎና ንእዳወይ እውን ስጋኻ ከም ዝገነዙ ከም ኣዳው ዮሴፍን ኒቆዲሞስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወድን መንፈስ ቅዱስን ረኺቦም እዮም እሞ ሎምን ኩሉ ሰዓት ንዘለዓለም ዓለም ኣሚን ትእዛዝ ኣቦታትና ሃዋርያት ሰብ ኣብ ልዕሊ ይብፃዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቀልን ቅንዓትን ጽልእና ይሕድር ስጅንዶ ኢየሱስ ክርስቶስ ናይ እግዚአብሔር ኣብ ቃል መሕወይትን መድኃኒትን ዝኾነት መከራ መስቀልካ ካባና ናይ ኃጢአት ማእሰር ዝበተካ ቅዱሳን ዝኾን ደቀ መዛሙርትኻ ንጹሃን ዝኾነ ኣገልገልትኻ ናዋርያት ኦፊልካ መንፈስ ቅዱስ ዝሓደርካሎም መንፈስ ቅዱስ ተቐበሉን ዝሓደኩምሎም ሓጢአቶም ክሕደገሎም እዩ ንዘይሓደኩምሎም ግን ሓጢማይቶም ኣይክሕደገሎም ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንሰርሑ ንጹሃን ኣገልገልትኻ ኣብዚ ዓለም እዚ ሓጢአት ከሰትሩ እዩን ኩሉ ማእሰርቲ ዓመፃን ክፈትዎም ክኣስሩን ኦ ጎይታ ንስኻ ስልጣን ክህነት ሂብካ ኢኻ ሕጂ ከዓ ምፍቀር ሰብ ካብ ምሕረትካ ንልምን እንደልና ኣሎና ምንቲዞም ባረትካ ሰቡቱና ንስን ኣቦታተይን ኣዴታተይን ኣሕዋተይን ሓተይን ምእንቲ ድኹም ዝኾንካ ኣገልጋሊ ኢኻ እውን ኣብ ቅድመ ሰዊኻ ርእሶም ኣድኖም ዘለው ኩሎም ምእመናንን ማእመንትን ልምነካ ኣለና መገዲ ምሕረትካ ፅረገልና ኩሎም መእሰር ሓጢአትና ቁረፀልና ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብፍኣት ልቢ ብግብሪ ኮነ ብምዝራብ ወይ ከዓ ፍልጠት ምስኣን ተበደልናካ ናይ ሸርድኻን ትፈልጥ ኢኻ ምቆለዋ መብቀር ሰብ ጎይታ ኩሉ ፍጥረት ናይ ሓጢአትና ስርየት ሃበና ባርኸና ቀድሰና ናፃ ግበረና ንኩሉ ዝኻን ፍትሓዮም ኦ ጎይታ ነብሳት ኣግብርቲካ ይማትከ ተስፋ ማርያም ዕቁባ ሚካኤል ኣብርሃ ጽዮን ኣስቴር ነብሲ ኩሎም
ሰማዕታት ኤርትራ ዓረፍ ንዓና ድማ ፍርሃት ስምካ መልአና ቅዱስ ጻድካ ብምፍጻም አጽንዓና ኦ ለዋህ ጎይትና አምላኽናን መድሓናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ነቕርባሎና ሰማያዊ ዝኾነ ሂራቦኻን ምሳኻ ማዕረ ምዑም ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም ምእንቲ ቅዱሳት እግዚአብሔር ምሕረቱ ስሙራት ክገብረና ምእንቲ እዚ ሓድነት ስድራውን ደሙ ንለምን አሜን ጎይታ ይቅረበለና ናቱ እምነት ብንጹር ክንሕሉ ትህበና ምእንቲ ሃይማኖትና ንለምን አሜን ጎይታ ይቅረበለና ክሳብ መፈጸምታና ብሕብረት መንፈስ ቅዱስ ክሕልወና ምእንቲ ማሕበርና ንለምን አሜን ጎይታ ይቅረበለና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምእንቲ ትዕግስቲ ነፍሳትና ንለምን አሜን ጎይታ ይቅረበለና እግዚአብሔር ምስኦም ምእንቲ ክቖጽረና ምእንቲ ቅዱሳን ሰማዕታት ንለምን አሜን ጎይታ ይቅረበለና ንሳቶም ከም ዘስምርዎ ንሕና እውን ከነስምሮ እግዚአብሔር ምእንቲ ክህበና ዕድሎም እውን ክኸፍለና ምእንቲ ልኡኻት ሃዋርያት ንለምን አሜን ጎይታ ይቅረበለና እቲ ናቶም ሰማዕትነት ክንፍጽም እግዚአብሔር ክህበና ምእንቲ ቅዱሳን ሰማዕታት ንለምን አሜን ጎይታ ይቅረበለና ብንጹህ ልቦና ናይ ሃይማኖት ቃል በዘይጉድለት ከቃንዑ ንቤተ ክርስቲያን ኣገልገልታ ንሳቶም እዮም እሞ እግዚአብሔር ነፍሲ አቡነ አንጦንዮስ ከዕረፍን ንብፁዓን ጳጳሳትና አባ መቃርዮስን አባ ሽኖዳን ነዊሕ ዘመን ክህቦም ንለምን አሜን ጎይታ ይቅረበለና እግዚአብሔር ናይ ክህነት ስልጣን ካብኣቶም ከየርሓቀ ትድሃትን ፍርሃቱን ክሳዕ መፈጸምታ ክህቦም ጻማኦም ድማ ክቕበል ምእንቲ ቀሳውስቲ ንለምን አሜን ጎይታ ይቅረበለና እግዚአብሔር ፍጹም ቅልጥፍና ክህቦም ብንጽህና ክቐርቡን ጻማኦምን ፍቕሮምን ክዝክር ምእንቲ ዲያቆናት ንለምን አሜን ጎይታ ይቅረበለና እግዚአብሔር ድሌት እምነቶም ክፍጽሙ ትድሃት ክህቦም ምእንቲ ተረዳእቲ ዲያቆናት አንበብትን መዘምራንን ንለምን አሜን ጎይታ ይቅረበለና እግዚአብሔር ልማኖአን ክሰምዕን ዝኣዘዘ ጸጋ መንፈስ ቅዱስ ኣብ ልበን ክሕድርን ጻማእን ክቕበልን ምእንቲ መበለታትን ረዳኢ ዘይብለን ንለምን አሜን ጎይታ ይቅረበለና እግዚአብሔር አክሊል ድንግልና ክህቦም ንእግዚአብሔር ውሉድን ኣዋልድን ክኾኑ ጻማኦም ድማ ክቕበል ምእንቲ ደናግል ንለምን አሜን ጎይታ ይቅረበለና እግዚአብሔር ዓስቢት ትዕግስቶም ክህቦም ምእንቲ ዕዱሳት ሰባት ንለምን አሜን ጎይታ ይቅረበለና ብንጽህና ኮይኖም ክሕልው እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንለምን አሜን ጎይታ ይቅረበለና እግዚአብሔር ሰናይ ዕድልን ሓጢኣት ንምስስራይ ካልኣይ ምውላድ ንዝረክብሉ ጥምቀት ክህቦም ብማሕተም ቅድስት ስላሴ ክሓትሞምን ምእንቲ ንውሰት ክርስቲያን ንለምን አሜን ጎይታ ይቅረበለና እግዚአብሔር ኣብ መዋእሉ ብዙሕ ሰላም ክህቦ ምእንቲ መፍቀሪ ኣምላኽ መራሒ ሃገርና ንለምን አሜን ጎይታ ይቅረበለና እግዚአብሔር ፍርሃቱን ጥበቡን ክህቦም ምእንቲ መኳንንትን ሰበ ስልጣን ንለምን አሜን ጎይታ ይቅረበለና እግዚአብሔር ንነፍሲ ወከፍ ዝጥዕሙን ዝሕሾን ድሌቱ ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንለምን አሜን ጎይታ ይቅረበለና እግዚአብሔር ብመንገዲ የማን ክመርሖም ናብ ማሕደሪኦም ከዓ ብሰላም ምእንቲ ክመልሶም ምእንቲ ብባሕርን ብየብስን ብኣየርን ዝነግዱ ሰባት ንለምን አሜን ጎይታ ይቅረበለና እግዚአብሔር ነናይ ዕለቱ ሲሳዮም ክሰርዓሎም ምእንቲ ጥሙያትን ጽማዓትን ንለምን አሜን ጎይታ ይቅረበለና እግዚአብሔር ፈጺሙ ክረዳድኦም ምእንቲ ሕዝናትን ጉህያትን ንለምን አሜን ጎይታ ይቅረበለና እግዚአብሔር ከም ኣሰርቶም ምእንቲ ክፈትሖም ምእንቲ እስራት ንለምን አሜን ጎይታ ይቅረበለና እግዚአብሔር ነናብ ሃገሮም ክመልሶም ምእንቲ ምሩካትን ንለምን አሜን ጎይታ ይቅረበለና እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጻማኦም ክኸፍሎም ምእንቲ ዝተሰዱ ሰባት ንለምን አሜን ጎይታ ይቅረበለና እግዚአብሔር ብቅልጡፍ ክፍውሶም ምሕረቱን ጸጋኡን ክልከሎም ምእንቲ ሕሙማትን ድውያትን ንለምን አሜን ጎይታ ይቅረበለና እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ካብ ቅድስት ቤተክርስትያን ዝሞቱ ሰባት ንለምን አሜን ጎይታ ይቅረበለና እግዚአብሔር በደሎም ከይሓሰበ
ካብ ቁጣዕና ምሕረቱ ተመሊሱ ፍጹም ዕረፍቲ ክህቦም ምንቲ ዝበደሉ ኣቦታትና ናዴታትና ኣሕዋትና ናሓትና ንለምን አሜን ጎይታ ቅረበለና እግዚአብሔር ዝናብ ኣብ ዘድልዮ ቦታ ከዝንም ምንቲ ዝናብ ንለምን አሜን ጎይታ ቅረበለና እግዚአብሔር ንኣፍላድ ክሳዕ ወሰኖምን ዓሞምን ክመልእ ምንቲ ማየት ኣፍላድ ንለምን አሜን ጎይታ ቅረበለና እግዚአብሔር ንምድሪ ዝዝራእን ዝዕጸድን ክህባ ምንቲ ፍረ ምድርን ነዞም በረከቱን ልምን ዘሎና ዓይነ ልቦናና አብሪሁ ብመንፈስ ሰላምን ፍቅርን ክጸምደናን ዝለመናዮ ምንቲ ክሰምዓና ናብ እግዚአብሔር ኣምላኽና ቀሪብና ንለምን አሜን ጎይታ ቅረበለና እምበኣር ብመንፈስ ቅዱስ ንተንስእ ለቢብና ብጸጋው ክንዓቢ ብስሙ እውን ክንምካሕ ኣብ መሰረት ነቢያትን ሃዋርያትን ክንህነፅ ጸሎትና ሰሚዑ ክቕበል ንእግዚአብሔር ኣምላኽና ቀሪብና ንለምኖ ተንስእ ሰላም ለኩልክሙ ሌ
زفرس كأخمو باي بغار باريها غزر حتياتين حتيات كل حزب خانا فرس وغزيابير ملاغ نباءاتي وأبكد مئادو إلو أملت تزقات تحقوسي دباهي بالكي بلا نسخي كابان السبرغتيخي ناب كرسوس ودخل من النا نابن ودن منفس قدس كبر مسقانان يخون نابن ود سبعات وكبر لسلوس قدوس يدلو ملاك ومنفس قدوس سلوس أري كله جزيء زين وزلفن ولا علم عليه سبحات وكبر لسلوس قدوس يدلو أب وولد ومنفس قدوس سلوس أري كله جزيء زين وزلفن ولا علم عليه سبحات وكبر لسلوس قدوس يدلو أب وولد ومنفس قدوس سلوس أروي كله جزيء زيني وزلفني ولا علم عليه سبحات وكبر لسلوس قدوس يدلو أب وولد ومنفس قدوس سلوس أروي كله جزيء زيني وزلفني ولا علم عليه أبوي كاهن أبقدس صلوات كذكرني يا بيهر مسوات غايم عز معزات عن كنت كهاب صدقي حلنا يتم بقربة كريستيان كورسوس زلو مسوات ملكة صدق أن عطان عارون زكارياسن كم تقبل يقبل الكايفتي أبوي كاهن أبقدس صلوات كذكرني كانت كبصدقي حلنا يتم بقربة كريستيان كان زلو كانت ملكة صدق أتان عرم زكارس كانت كم تقبل يقبل الكايفتي وأبوي كهنا بقدس صلوات كذكرني እግዚአብሔር መስዋዕት ኻይመዝ ማዕዛት አንከነት ከኻብ ጽድቂ ሓሉና ይተማም ቤተ ክርስቲያን ክርስቶስ ዘሎ መስዋዕት መልከ ጸዲቅን ዕጣን አሮን ዘካርያስ ተቀበለ ይቀበል الكايفتي سبحات وكبر لسلوس قدوس يدلو أب وولد ومنفس قدوس سلوس أروي كله جزيء زين وزلفني ولا علم علم سبحات وكبر لسلوس قدوس يدلو أب وولد ومنفس قدوس سلوس أروي كله جزيء زيني وزلفني ولا علم علم سبحات وكبر لسلوس قدوس يدلو أب وولد ومنفس قدوس سلوس أروي كله جزيء زيني وزلفني ولا علم علم سبحات وكبر لسلوس قدوس يدلو أب وولد ومنفس قدوس سلوس أروي كله جزيء زيني وزلفني ولا علم علم شخن
كلنا دويتنا نمرحنينا يسوع كريستوس زي فرعون بخلته وديان دنجل محدر من فسك الاسراب زخنت دس دنجل مريم زي امن زبالن باولوس كم زبالو تساعتي حدش متقد دويتا فلوي يخون ملخدي باولوس نفس برومي معرف 13 كافقدي شو منتج سافت نحل حكوم تفقروا نحل حكوم مفكارة زي كوينو مسحرك وعدا أي هاللهم مخنياتو إتي نبت أيو زفكر نحدي فاسموايو إتي أي تزامو أي تقتل أي تسرق بحسود أي تمسكر زي جنزبك أي تمنز زبل كالت زازاتون كله بتي نبت أيكا خم نفسها أفكر زبل سزاز خدتيو فقري نبت آيا شوفو أي تجبرانيا بعرسي فقري مفتم تحقية نتي جزيف فلت وشابدك أس تبرابرلو وان بسحيو كمي مرحان شابتي ز عملنالو جزي حجي عزيو نواناج قريبو الله ليتي حليفة معلتي قريبايا سلازي جبريت المات شابانا دربينا أصفر برهان نلبس بدوايلان سخرانن بمنزرنا عبدانن بباسن كناتن زي كونس كم بمعلتي بغنعنا ننبر ندويتا يسوع كريستوس دا لبس وانبر نويتا سجاهم كترويو لكم أي تحسبوا Romans chapter 13 verses 8 to the end. Let no debt remain outstanding except the continuing debt to love one another. For he who loves his fellow man has fulfilled the law. The commandments: do not commit adultery, do not murder, do not steal, do not covet, and whatever other commandments there may be are summed up in this one rule: love your neighbor as yourself. Love does no harm to his neighbor. Therefore, love is the fulfillment of the law. And do this understanding the present time. The hour has come for you to wake up from your slumber, because our salvation is nearer than we have ever believed. The night is nearly over, the day is almost here. So let us put aside the deeds of darkness and put on the armor of light. Let us behave decently as in the daytime, not in orgies and drunkenness, not in sexual immoralities and debauchery, not in dissension or jealousy, rather clothing yourselves with the Lord Jesus Christ, and do not think about how to gratify the desires of the sinful nature. نايا بركات ناي والفوري ناي منفس قدوس حبتي قدس سرحاسين أبلالي حواريات رمز وردة كمون أبلالين أبلالي كلهم من أتسفن دربن كوينو يرد ሰላም ለኩልክሙ ምስለ መንፈስከ ናይ ጎይታናን አምላክናን መድኃኒናን ኢየሱስ ክርስቶስ ሐዋርያውን አገልጋዩን ሆነ ሐዋርያ ቅዱስ ዮሐንስ ንገር ቃል ዘዩ ጸጋውን በረከቱን ምስ ኩላና ህዝበ ክርስቲያን ይሁን። መልእክቲ ዮሐንስ ምዕራፍ 1 ካብ ወደ 1 ክሳብ ፍጻሜ ብዛዕባ እቲ ካብ መጀመርታ ዝነበረ ንሕና ሰማዕናዮ ብዒንትና ዝረኣናዮ ዝጠመትናዮ ብዕዳውና ዝረምሰስናዮ ቃል ህይወት ነግረኩም ኣለና። ህይወት ተገሊፃ እያ፣ ንሕና ከዓ ርኢናያ ኢና ንምስክር ኣለና። እታ ንዓና ዝተገልፀት ምስ ኣቦ ዝነበረ ዘለኣለማዊት ህይወት ድማ ንነግረኩም ኣለና። ምሳና ሕብረት ምንቲ ክህልወኩም ኢልና ድማ ነቲ ዝረኣናዮ ንሰማዕናዮ ንኣኻትኩም ንነግረኩም ኣለና።
ሕብረትና እውን ምስ ኣቦን ምስ ወዱ ኢየሱስ ክርስቶስን እዩ እዚ ንፅሕፈልኩም ዘለና ሓጎስና ምሉእ እንትኸውን ኢልና ኢና እታ ካብ ክርስቶስ ሰማዕናያ ንኣኻትኩም እውን እንነግራ ዘለና መልእኽቲ እዚኣ እያ እግዚኣብሔር ብርሃን እዩ ኣብኡ ከዓ ጸልማት ዝብልዎ ኮቴ የልቦን ምስኡ ሕብረት ኣለና እናበልና ኣብ ጸልማት እንተነበርና ንሕሱ ሓቂ እውን ኣይንገብርን ኢና ዘለና ከምቲ ንሱ ኣብ ብርሃን ዘሎ ኣብ ብርሃን እንተነበርና ግና ነንሕና ሕብረት ኣለና ደም ኢየሱስ ክርስቶስ ወዱ እውን ካብ ኩሉ ሓጢኣት የንጽሐና እዩ ሓጢኣት የብልናን እንተበልና ንገዛእ ርእስና ንጥብር ኣለና እታ ሓቂ እውን ኣባና የላን ሓጢኣትና እንተተናዘዝና ኣምላኽ እሙንን ጻድቕን ስለ ዝኾነ ንሓጢኣትና ይቕረ ክብለና ካብ ኩሉ በደልና እውን ከንጽሐና እዩ ሓጢኣት ኣይንገበርናን እንተበልና ሓሳውን ንገብሮ ቃል እውን ኣባና የሎን First John chapter 1 to the end. The word of life, that which was from the beginning, which we have heard, which we have seen with our eyes, which we have looked at our hands and touched, hands have touched. This we proclaim concerning the word of life. The life appeared. We have seen it and testified to it, and we proclaim to you the eternal life which was with claim to you. And we have seen and heard, so our fellowship is with the Father and with his Son Jesus Christ. He wrote this to make our joy complete. Walking in the light, this is the message we have heard from him and declare to you. God is light, in him there is no darkness at all. If we claim to have the fellowship with him, yet walk in the darkness, we lie and do not live by the truth of God. But if we walk in the light, as he is the light, we have fellowship with one another, and blood of Jesus, his Son, purifies us from all sin. If we claim to be without sin, we deceive ourselves, and the truth is not in us. If we confess our sins, he is faithful and just and will forgive our sins and purify us for all righteousness. If we claim we have not sinned, we make him out to be a liar, and his word has no place in our lives. أتم أحواتي عالم فتوتان كل حالا فيهم إذا عالم زيان أبزا عالم زلو عيتفتوهم ሰላም ለኩልክሙ ኦ ጎይታናን አምላኽናን ወድኻ ክብሪ ወንጌልን ምስጢርን ቅዱሳን አገልገልትኻ ሐዋርያት ዝገለጽካሎም ንስኻ ኢኻ ካብ ምሕረትካ ዝኾነ ብዘይ ስፍሪ ዓቢ ሃብቲ ጸጋኻ ዝሃብካዮም ዘይምርመር ብዝሕ ምሕረትካ ክሳዕ ወሰን ዓለም ከስተምህሩ ዝሰደድካዮም ንስኻ ኢኻ ኦ ጎይታና ኣና እውን ርስቶም ብፅሒቶምን ንምውራስ ዝበቕዓና ክትገብረና ንልምነካ ኣሎና ብመገዶም ክንከይድ ኣሰሮም ክንስዕብ ኩሉ ግዜ ንኣታቶም ክንመስል ብፍቕሮም ክንጸንዕ ብሰናይ ኣምልኾ ኣብቲ ድኻሞም ክፍሊ ክህልወና ጸጋኻ ሃበና ምእንትኦም ዝመሰረትካያ ቅድስቲ ቤተ ክርስቲያንካ እውን ሓልዋ ናብ መጓሰ ምእማናንካ እውን ባርኽ ብጽኑዕ የማንካ ዝተኸልካያ ነዛ ተኽሊ ወይኒ እዚኣ ኣብዛሓያ بقويتانا إيسوس كريستوس مسؤول زلك خبر مس منفس قدوس مسجانا صنعت الله من كل ساعة زل عالم مسرت
حواريات كابزخونة نصحان حواريات زترخبة ازي قالوا دينا قبر حوارياتيو برختهم بسكولاتنا زبا كريستيان يخون مثل نفساته أكبرتيو وعيماتيو تسفى مريم أقوى ميكائيل أبرهاتيون أستير لا لما علم آمين قبر حواريات معرف 26 كافقد 10 كساب 23 بزو قداي زي بتأزاز لك أنا كهناتن بفقادو من أب دماسكو خيد كلخو أو نقوس أغريبا كأتري أب من قد كلخو كابس حيزنا مقبرهن كابس ماي أبزوريين أبزورياتهم مساي زخدو زنبرون كان سأبارق كله رأخو كلاتنا نام مدري مسودقنا بقاونقا إبرايستي ساول ساول سلمنتاي التساددني بلح نجر انت رجز كان رأسخ ايو زقدك إيلو ززاربني دمس سمعه أنا دما من إخا قويتاي بالكوة قويتها أنا تنسخا اتسدو زلخا اتساددو زلخا إيسوس إيام قناخا تنس أمو بأقرخا دوبل بتي زرعخانن بدحري حجين كثري أني زلو كان أقلقالن مسكرن كتكون سلز مرز قخائية زتقلز كلكا كاب هزبخان كابتم نبعتم زل خكا أحزابن كا كنا قفكائية نعي بمئمان كا حدقت حتيات كرخبو مستم بإمنت زتقدسو كا رستي خقبلو كاب تسألمات نبرهان كاب سلطان سيطان ون ناب أملاك ملسو أعينتهم كتكفتلهم الأخكا الله بلني سلازي انبقار او نقوس أغريبا نتي سماوي رأي مئزاز أي أبيخن وقاداء كنسحن ناب أملاك ملسون كم زتنسحو زرئي قبري كقبرون قدم أب دماسكو دحر أبي يورساليم أب بزل هاجر يهودا كم أوخا نهزاب وانجيل سبقو بزعبا إزها أيهود أب بيت مقدس حزوني كقتلوني وندليو انتخنا خسعزا معلتي إزياء رديئة أملاخ أي تفلينن سلازد ما ننشتون نعابين إنا مسكركو دو إلى النهو بزيكا تي موسين نبياتن كخون كم زلوز تزاربو كالا حنتبكوا أي وسخكن نساتهم كريسوس مكرا خمس قبل مجمرتا كموت بمتنسؤون نهزب إسرائيل نهزابن برهان كم زبره تزاري بوم نبرو نأجابهر قال ملأ عبي دسفتك شانو خابزيح توسخا بقويتا إيسوس كريستوس زأمنو بزحو نخبر اسمه مسكانا يخون آمين ويتا خابوسن كسع وسن عالم نزلاني هواريات قبايا زخونات حانت قدس بيتا كريستيان كتذكران لمنا كألونا
بنت السلامة بكريستيان عبد القديس او ጎይታ ንብፁዕ او ጎይታ ነፍሲ አቡነ አንጦንዮስ አረፍ ኣብ መንግስተ ሰማያት ድማ ምስ ጻድቃን ኣሕድሮ ሓላው ከም ዘይብለና በጊዕ ከይንኸውን መንጣሊ ተኹላውን ከይበታትነና ካባና ዝተፈልዩ መናፍቃን ድማ ከይሳልቑልና ኣብ ክንዱ ሩሕሩሕን ሓላውን ኣብ መንበሩ ኣንብረልና ወንድ ቅዱስ አባ አንጦንዮስ ሰማዕት ከመ ያዕርፍ ርዚ ነፍሰ በሰላም ወይሲም ለነሂን ትብኖላዊ ሄሮ አካበዲ በመንበሩ ኦ ጎይታ ማሕበርና ዘክሮምን ባርኮምን ቅድስትን ብፅዕትን ዝኾነት ብዘይ ምስትንኻልን ብዘይ ምቁራፅን ፍቓድካ ክገብሩ ፀጋኻ ዓድሎም ብቕንዕቲ ሃይማኖት ዝዓረፉ ኣቦታትናን ኣዴታትናን ኣሕዋትናን ኣሓትናን ዘክር ቤተ ጸሎት ቤተ ንጽናን ቤተ በረኸትን ድማ ግበሮም ኦ ጎይታ ንዓናን ንኣገልገልትኻን ብድሕሬና ንዝመጽእ ትውልድን ጸጋ ሃበና ክሳዕ መወዳእታ ዓለም እውን መዋእል ሃብ ጸልዩ በእንተ ማህበርነ ወቅበተ ለቅቡልነ አሜን እግዚኦ ተሳለነ ድሕነ ኦ ጎይታ ኣምላኸይ ተንስኡ እሞ ጸላእትኻ ይበተኑ ቅዱስን ብሩኽን ስምካ ዝጸሉ ሰባት ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ክገብሩ ብበረኸት እልፊ ኣላፋትን ትእልፊተ ኣላፋትን ብሩኻት ይኹኑ ብሓደ ወድኻ ምስጋናን ስልጣንን ምስኡን ምስ መንፈስ ቅዱስን ብኡን ዘለካ ሎምን ኩሉ ሰዓን ንዘለኣለመ ዓለም ለእውነት እንልምነኪ ክብሪ ዝተመላእክ ቅድስቲ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ደስ ይበልኪ ሓጢኣትና ከሓድገልና ጸሎትና ናብ ላዕሊ ናብ ፍቑር ወድኺ ኣዕርግልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ኦ ንጽሕቲ ድንግል ንነፍሳትና ምሕረት ክገብረልና ሓጢኣትና ከሓድገልና ናብ ጎይታ ለምንልና ኦ ድንግል ማርያም ቅድስት ንጽሕትን ወላዲተ ኣምላኽ ደስ ይበልኪ ብሓቂ ምእንቲ ደቂ ሰብ እትልምኒ ሓጢኣትና ከሓድገልና ናብ ክርስቶስ ወዲ ክለምንልና ብሓቂ ንግስቲ ዝኾንኪ ኦ ንጽሕቲ ድንግል ደስ ይበልኪ ኦ ናይ ባህርና ትምክሕቲ ዝኾንኪ ደስ ይበልኪ ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መተዓረቒ ዝኾንኪ ምሕረት ገይሩ ሓጢኣትና ምንቲ ከሓድገልና ክዝከርና ንልምነክ ኣለና ዝውእቱ ግዜ ባርኮት ወዝውእቱ ግዜ ጣን ህሩይ ግዜ ሰቦቱ ለመድኃኒነ መፍቀሬ ሰብ ክርስቶስ ኢየሱስ ክርስቶስ ንወንስግሎቱ ንቀብእ ትእዛዛቲሁ ከመ ይስረይ ለነ ኃጣውኢነ ሰሎሞን ወከርነክ ብለ ሳሙኤል እስመ ውእቱ ዘይቀብእ ነገሰ ፍረት
يتي مريم اسم زوس كرسا زيت ميعز كل طعن زوال جنقل موسى وكنت العارون توبان روي لزكرياس كان وشروبيل سبو يتصرون زي بلو ቅዱስ ቅዱስ ኃያል ቅዱስ ያዜሞ አብዮርዳኖስ ተጠምቀ አብፀይት መስቀል ተሰቅለ ኦ ጌታ ረበልና ቅዱስ እግዚአብሔር ቅዱስ ኃያል ቅዱስ ያዜሞ ኣብ ሳልሳይ መዓልቲ ካብ ሙታት ተፈሊሰንሰ ምስጋና ሰማያ ዝዓረገ ኣብ የማነ ኣቦ ዝተቐመጠ ንሔዋን ሙታን ይፈርድ ከም ሓድሽ መጺኡ ኦ ጌታ ረበለልና ምስጋና መንፈስ ቅዱስ ይሁን ሎሙ ኩሉ ሰዓት ዘለዓለም ዓለም አሜን አሜን ይሁን ይሁንልና ቅዱስ ስሉስ ጸጋ እግዚአብሔር ያሃሉ ምስሌክሙ ንሰብሖ ለአምላክነ አጽንዑ ህሊና ልብክሙ
ጎዘብ ካብ ማዕቀብ ጸልማው ዘብጻኻና ዘይርከብ ብርሃን ቃል ጸጋኻና ነቶም ባኻና አምን ካብ ማእሰርቲ በቲሕካ በእምነት ከለልካና ቅዱስ አካባሮት ዘይርሕቕ ምስኣቶም ዝነብር ነታ በፍርሃን በምርዓድን እትልሙና ነፍሲ ዘይጽናን ቅድሚ ሓሳብ ኩሉ ዝፈልጥ ቅድሚ ሕልና ከዓ ዝምርምር ከይለመና እዮ ዘልየና ፈሪጡ ፍቓድ ሂበና ብዘይ ምጥርጣር ቅንጽኦ ኸለና ሰምዓና ዘይምርመር ብርሃን ጉሰራዊ ሰማያት ናይቶም ሓድርዎም ዝንብል ቃነ መላእክት ምስጋና ማልየ ሰማዩ ኦ ጎይታን ልምነካ ኣለና ስምዓና ንዓኻ ነመስግን ንዓኻ ንውድስን ንዓኻ ንባርኽና ኣለና ብኣኻ ድማ ክንጸንብ እምነት ዘይቋርጽ ቃል ሃበና ኦ ጎይታ ንሕና ቆረትካ ነመስግነካ ኣሎና ክርስቶስ ለምናና ስምዓና ንዓባሳት ቃል ንስቡራት ምርኩስ ንዕቡራት በረሃና ሓንካሳት እግሪ ለምጻማት መንጽሔ ብሕማም ተታሓዙ መሕወይ ንጸማማት ዝኾንካዮም ንሞት ዘለፎ ንጸልማት ካሳቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ እዩ ኩሉ ሰዓብ ልዕሊ ቅዱሳኑ ዘብርቕ ፀሓይ እዩ ብምድፍታው ንኩሉ ስልማት ዓለም ዝፈጠረ ሰብ ንምድሓን ተወሊድካ ንኩሉ ተገለጽካ ነብሲ መለስካ ንስኻኻ ንኩሉ ድማ በብዘድልያ ቀዲምካ ሓለኻ ንመላእኽቲ ዝፈጠርካ በኩሉ ገጽ ዓለም ንምድሪ ዝፈጠርካ ንምስኻኻ ካብ ጥንቲ ጥበብን ኣእምሮን ካብ ኣብ ናብዛ ዓለም ዝተላእከ እዚ ህላዊ እዚ ዘይበርስን ዘይምርመርን ዘይርአ መንፈሲ ነዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ኦ ጎይታ ምእንቲ ዝንሕና ባሮትካ ንውድሰካ ኣለና ጎይታ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣሎና ዘይልወጥ ናትካ እምነት ሃብካና ብኡኻ ማእሰር ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ሕልና ዝሃብካ ንስኻ ኢኻ ንኹሉ ሓይሊ ጸላኢ ብመንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእከልና ኮንካ ድማ ዓረቕካና ኦ ጎይታ ነቶም ዝልሙኑኻ ስምዓዮም ኦ ጎይታ እዞም እንልምነካ እውን ኣይንከሰስ ኣብ ግዜ ክስሲ ኣብ ልዕሊ ጸላኢና ዳዓወት ሃበና ካብ ምትላል ጸላኢ ክንሕሎ ዘየቋርጽ ጸሎት ሃበና ኦ ዘለዓለማዊ ንጉስ ስማዕ ንመበለት ኣጸናንዕ ንዘኽታማት ከዓ ተቐበል ብሓጢኣት ንዝረኸሱ ብምሕረትካ አንጽህ ንዓያሾ ኣለብም ንጡፋኣት ምለስ ኣብ ቤት ማእሰርቲ ንዘለዉ ኣድሕን ኦ ጎይታናን ኣምላኽናን ብሩኽ መንግስትናትካ እዩ እሞ ንኹልና ጸግዒ ኹነና ወለኩልነ ኩን ጸወነ እስመ ለከ እግዚኦ አምላክነ መንግስት ቡሩክ አሜን ዝበልናዮ መላእኽተ እግዚአብሔር አሜን ወአሜን ይበልዎ በስሉስ በኪዳነ ቃሉ በስሉስ አካሉ በእንተ ማርያም እሙ በእንተ ኩሎም ቅዱሳኑ ክብል እግዚአብሔር አምላክ ገጹ የብርሃልና በሰማይ ዘሎ ምሕረቱ የውርደልና ምድር ዘሎ መዓቱ ይቀንጥጠልና حزنات يناززلنا أسرات تفتحلنا نفس أكبرت እግዚአብሔር ተስፋ ማርያም أغبى ميكائيل أبرها ጽዮን أستير أبرحو قنة أبحف بوتاتنا أبراهامن يساغن يعقوبن أبتحزنن قوهن إهتان زيبولو بوتا يعرفلنا بغعات كبرنا بمسقانا خمزيلنا هنصلي أب سمايات نبر ربنا كاي كدس من قصخات مصاف غادكا خمتا بسماي كمدما مدريغون نعلة انقرانا لو مهابنا انا نزودلنا بدلهم نمزحاتقنا لهم بدلنا نفسنا نحدقلنا كاوكوال حننا بلا فتنا يجدونا من قصين حايلين كبر النزل آدمنات كاي مؤمن وهدينا بسنقل ماريان بلا قدس قبل ملا سلامتا سلام لك لهم
بهنا خدن قليخي بسقاه من قليخي عند እግዚአብሔር بيتا سراوي سلام لك له نسخها ونسب الاختيخي فلما تنكم برغي ومن تتقى እግዚአብሔር مساخي وفسيتي دسي بلقي حتياتنا نخال قلنا نفتو ودغي يسكرسوس من تانا محل زمننا آمين سلوس قدوس مهارن سلوس قدوس سلوس قدوس ملاك بها ويبلا لقدس دنقل مريم تفسي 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 او ملئت ጸጋ سأل وصلي ኢየሱስ ክርስቶስ لكلكم ጎይታና እግዚአብሔር አምላኽና ንቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግናኸ ኣይረኣዩ ነዚ ንስኻትኩም እትሰምዕዎ ዘለኹም ክሰምዑ እንደለዩ ግናኸ ኣይሰምዑን ናታትኩም ግና ዝርያ ዓይንትኹም ዝሰማዕ ኣዛንኩም ብፁዓት እየን ዝበልካዮም ንዓና እውን ከማቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና نسمع ونقبر قال وانجيلك ቅዱስ በጸሎቶሙ ለቅዱሳን ባኻን ደልዮ ክረክብ ኣብ ንጽልየሉን እንልምነሉን ጊዜ ክንዝከሮም ዘክሩና ንዝበሉና ዘክር ኦ እግዚአብሔር አምላኽና ብሞት ንዝቐደሙና ዓርፍ ንዝሓመሙ ብቕልጡፍ ኣሕውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንስእ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣሎና ንዘለዓለም ዓለም فأنه برهانك وسجدك أمانتو يمرهني ويسراني دبر مدسك وصابياتي جرزيو
ويسداني دبر مقدس وبسابياتي إرزيو بخل منفسا وبرخت نخلنا يبارخنا يقدسنا ناب قدست بيت كريستيان وكناب قدست بيت كريستيان متاونا
كل جزين بساعاتون بزفرهم بمنقطقات مسجلجلوا بجزين بساعاتون مزمسجن وملأخت حبر الزل ويجبرنا له من كل ساعة نزل عالم على እግዚአብሔር አምላኽና ንመድኃኒና ንመፍቀሪ ሰብ ንቅዱሳን ደቀ መዛሙርትኻን ኣገልገልትኻን ንጹሓን ሐዋርያትካን ክሳብ ወሰን ዓለም ሰደድካዮም ንስኻ ኢኻ ናይ መንግሥትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ከሕውዩ ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምህሩን ዝለኣኽካዮም ንስኻ ኢኻ ሕጂኻ ኦ ጐይታናን ኣምላኽናን برهان كان صدقان لأخلنا ناي لبنان ناي حلنا ناينت أبرهلنا القدوس وانجيل كابت بعد كن سمع زبغعنا قبرنا كم سمعنا يوخن سرحن بر كن سمع ترى أيخون أب كن دحادة سلاسة سوسة مئتي سناي فر أب هيوتنا هنفر بارخنا ناي هزبغا أبسا ختحدق نمنقص السمايات ونزت دالنا خنكون كل زحاز እግዚአብሔር አምላክ ብሩኽ እዩ አሜን አብ አመስግንዎ ወልድ ዋሕድ ጐይታናን መድኃኒትናን ኢየሱስ ክርስቶስ ብሩኽ እዩ መንጽሕን መጻናንዕን ዝኾነ ጰራቅሊጦስ መንፈስ ቅዱስ ብሩኽ እዩ እግዚአብሔር ምስለ ኩልክሙ ቅዱስ ዘሰበከ ዮሐንስ ቃለ ወልደ እግዚአብሔር Wow.
ወንጌለ መንግስት ወጽድቆ ዝዓወፈኒ ዓወፈይኩከ ሁየ ዲያቆን መንግሥተ ሰማያት ቀሪባ እሞ እመኑን ተነስሑን ምዕራፍ ነጊርኩም ናዶ አውሎጊዮስ ኪሪዮስ አውሎጊዮስ ኪሪዮስ ኦጎይታ ካብ ወንጌል ዮሐንስ ወዶ መዝሙርን ሐዋርያን ጎይታናን መድኃኒናን ኢየሱስ ክርስቶስ ወዲ እቲ ሕያው ቃል ዝንገር ቃል ባርኽ ካብ ምዕራፍ እንታይ ዘሎ ምዕራፍ 1 ካብ ቁጽሪ 1 ክሳብ 18 ቃል ብቅድሙ ነበረ እቲ ቃል ድማ ኣብ ኣምላኽ ነበረ እቲ ቃል ውን ኣምላኽ ነበረ ንሱ ብቅድሙ ኣብ ኣምላኽ ነበረ ብኡ ኩሉ ተፈጥረ ካብቲ ዝተፈጥረ ዘበለ ድማ ብዘይካ ብኡ ሓንቲ እኳ ዝተፈጥረ የልቦን ህይወት ኣብኡ ነበረት እታ ህይወት ከዓ ብርሃን ሰብ ነበረት ብርሃን ውን ኣብ ጸልማት የብርህ ጸልማት ከዓ ኣይሰዓሮን በአምላኽ ዝተላከ ሓደ ዮሐንስ ዝስሙ ሰብ ነበረ ንሱ ምስክር ኮይኑ ሁሎም ብኡ ምእንቲ ከኣምኑ ብዛዕባ ብርሃን ክምስክር መጸ ብዛዕባ ብርሃን ደኣ ክምስክር መጸ እምበር ንሱስ ብርሃን ኣይነበረን እቲ ንኹሉ ሰብ ዘብርህ ብርሃን ሓቂ ናብ ዓለም መጸ ኣብ ዓለም ውን ነበረ ዓለም ከዓ ብኡ ተፈጥረት ዓለም ግና ኣይፈለጦቶን ናብቶም ናቱ መጸ እቶም ናቱ ከዓ ኣይተቐበልዎን ነቶም ዝተቐበልዎ ዘበሉ ስሙ ብስሙ ንዝኣምኑ ኩሎም ግና ውሉድ ኣምላኽ ክኾኑ ስልጣን ሃቦም ንሳቶም ከዓ ካብ ኣምላኽ እምበር ካብ ደም ወይ ካብ ፍታው ስጋ ወይ ካብ ድላይ ሰብኣይ ዘይተወልዱ እዮም እቲ ቃል ሰብ ኮነ ጸጋን ሓቂ መሊእዎ ከዓ ምሳና ነበረ ከምቲ ነብኡ ሓደ ወዱ ዝኾነ ዝረኸቦ ክብሪ ዝኣክል ክብሩ ርኤና ዮሐንስ ብዛዕቡ መስከረ እቲ ብድሕረይ ዝመጽእ ቅድመይ ስለ ዝነበረ ይዓብየኒ እዩ ኢለ ብዛዕቡኡ ነጊረኩም ዝነበርኩ ንሱ እዩ እናበለ ዓው ኢሉ ተዛረበ ንሕና ኩልና ካብ ምልኣቱ ጸጋ ብልዕሊ ጸጋ ተቐበልና ምኽንያቱ ሕጊ ብሙሴ ተዋህበ ጸጋን ሓቅን ግና ብኢየሱስ ክርስቶስ ኮነ ዘየኣምን በወልድ ቦ ሕይወት ዘለዓለም
حجيخا كل نزحسك እግዚአብሔር አቦ ጎይታናን መድኃኒናን ኢየሱስ ክርስቶስ ካብረራኻን ልምን እንደልን አሎና ኦ ጎይታ ኻወሰን ክሳዕ ወሰን ዓለም ዘላና ሐዋርያት ሓንቲ ጉባኤ ዝኾነት ሰላም ሓንቲ ቅድስት ቤተ ክርስቲያን ካዘክር ልዩ በእንተ ሰላም ቤተ ክርስቲያን አቲ ቅድስት ጉባኤ ሐዋርያት ርትዕት በሀበ እግዚአብሔር سمعتكنت كعوك ساعات فصم تأمنك ساعات فصم زعمتات السلام موالك حلواك حلونا بزحص أجازه بእግዚአብሔር أملاكنا أيوم ጸልዩ በእንተ ቅዱስም አባ አንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲብ ለነ የንቲኡ ኖላዊ ዋቃቤ ዲበ መንበሩ ዘሀገር አባ የኤርትራ ወዲበ ርእሰ ሀገር አበዊነ ብፁዓን ጳጳሳቲነ አባ መቃርዮስ ወአባ ሽኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓን ሃይማኖት ሰላም ለኩልክሙ ሕጅኻ ኩሉ ንዝሕዝ እግዚአብሔር አቦ ጎይታናን መድሓኒናን ኢየሱስ ክርስቶስ ልምና ኣለና ኦ መፍቀሪ ሰብካ ብርህራይኻ ንልምን ንደልን ኣሎና ኦ ጎይታ ንማሕበርና ዘክሮም እሞ ባርኮም
بنتزازي بيت كريستيان قدس وما يبرنا بوستي بزي مقراصن بزي مخلكالن قدسن نئتن فقادكا خغبرون ناتكا خخونون صغخا حبوم بيت صلوتن بيت نጽህናን بيت بركتن دما غبروم نعنا نباروتكا خبانا ندحر نزمصون نزل عالم سناي موائلها ويتا أملاخي تنسؤمو صلاة خايب بطنو بروخن قدسن سمكا زصولو خلوم كاب قدم قسكا يرحقو هزبخا قنا خلو قزيه فقاد كاب زقوبرو ببرخة الف علافات تألفي تألافات بروخات يخونو بحادو ودخا مسؤون مس منفس قدسن بأنزل لكالو نبلد ولنا متبابي እግዚአብሔር ጸሎት ሃይማኖት ምን አምላክ أملاخنا أمين أبو قويتانا أملاخنا يسوع كريستوس أقدمنا خمسة نقرنا نهلاوي ومغنياس كل زمانات الويمبر مجمرتان مفسمتاني زيت في برهان اللون أبو مغرب زخيل يلون كل تايكون سلسونا يكون أيوسون وين نزل عالم زنبر زيت الأسرور يكون انتايدا بوريتين بنبياتين برقز فريدنا يوئنا نسو غزا كلون أبلعلو كل فترة سلطان زلو أيو أبون ويتانا يسوع كريستوس እግዚአብሔር حاديو عالم كي تفتس تولد والواحد مسو معرز غنى كل سراويت سمدات سلطانات زبتر بدحر واي زمن سبك قوان زفقد بزيدر سباي كاب قدس دنقل ماريام سقاز اللمسة بزي حديات أبسان كم سبعة أبافو حسد بدحر زي بسقا مكرا مسكال تقبيلو موتا بسالساي معلتي كاموتان دفلي تنسى نبذل أقوابو نفس سمايات عارقة نعلم وزد حنم مسآب مسودون هلوي زخونة براقليتوس منفسر كسددلنا كل فتاة نتسو خمس زخونة زدربون يبلون نبل نايوات نفسقنا كله قدست نستنيا ناس موسبون نتسو خمس زخونة مولاد رخصت زي بلو خمس خنانن እግዚአብሔር ናዳምን ሔዋንን ህዝቢ ክበዝሕሉ ፈጢርዎም እምበር ኣብዛ ስጋና ዘይትመውትን ዘይትብስብስን ነፍስ ከምዘላትና نحنا أسبعنا رقصات يوم أمو أمنتهم زلوتو كل قبرو من كل مفل حق مفراسو من نسيف كوموين تاركانين حتان تساموتانا من كل خكم قبرو زفديلو معالت فرد خمزولوين نامن كريستوس بمخانو كنتو اساس كم زي بلو نامن بحاكي سبزخون اجزيا
እግዚአብሔር ቃል እዩ ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚአብሔር ዘተዓረቀ እዩ እምበር ከም ስርዓት ኣይንገዘር ኦሪትን ነቢያትን ዝፍጽም ከም ዝመፀ ንፈልጥ ኢና ኩሎም ህዝቢ ብተስፋ ጽበይዎ ካብ ይሁዳ ካብ ሱር እሰይ ዝተወልደ ኢየሱስ ክርስቶስ ስልጣኑ ባርዩ ንዑ ዳሴን ማህሌትን ይኹን ሎምን ኩሉ ሰዓን ዘላለም ዓለም ኢየሱስ ክርስቶስ ዘሰረጸ እምይሁዳ እምስር ወእሴይ ዘስጋኑ ዲበ መትከብቱ ለቱ ስብሐት ዋኮቴት በይ ወባርኮት ወዳሴ ወማህሌት የኔ ወዘንበኒ ንጹህ ዝኾነ ይቀበል ንጹህ ዘይኮነ ግና ይቀበል ንሰይጣን ንሰራዊቱን ብዝተዳለወ መለኮታዊ ሓዊ ኸይነድድ ኣብ ልቡ ቂምን በቐልን ዘለዎ ኣብ ሕልንኡ እውን ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋዊ ርስሓት ከም ዘንጻሕኩ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋን ደምን እንተቐረብኩም ካብኡ ብምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርእስኹም እዩ ዝምለስ እምበር ብንጽህና ኮይንኩም እንተ ዘይቀረብኩም ኣነ ካብ ሓጢኣትኩም ንጹህ እየ ነዚ ናይ ጫንጫ ዘሰሓጨረ ወይ ዝሰሓቐን ዝተዛረበን ወይ ከዓ ብኽፍኣት ኣብ ውሽጢ ቤተክርስትያን ዝቖመ እንተሎ ንጎይታና ኢየሱስ ክርስቶስ ከም ዘቐጥዖን ኣብ ልዕሊኡ ከም ዘሽፋዕለለን ይረዳእ ኣብ ክንዲ በረኸት መርደም ኣብ ክንዲ ሕደት ሓጢኣት እውን ካብ እግዚኣብሔር ጀሃነመ እሳት ክቕበል እዩ ጎይታይን ኣምላኸይን ገባሪ ስርዓትን ወሃበ ሰላምን ፍቕርን ክፉእ ሕልናን ቂምን ቅንዓትን ስጋዊ ፍትወትን ኣርሕቐለይ ፍቕርን ሰላምን ብዘለዎ ዘመን ብሰናይ ናብርኦም ዘስምሩኻ ቅዱሳን ኣገልገልትኻ ክጽምበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ዓለም ናትካ እዩ እሞ ንዓኻ ነመስግንን ንዓኻ ከመስግኑ ንኹሉ ህዝብኻ ሓደ ዝገበርካዮም ንስኻ ኢኻ እግዚአብሔር አብይ ዘላለም ዘለሃኮ ለሰብ እንበለ ሙስና ዘለዓለም ዓብይ እግዚአብሔር ንሰብ ብዘይጥፍኣት ዝፈጠርካዮ ቀደም ብቕንዓት ሰይጣን ናብ ዓለም ዝኣተወ ሞት ብምምጻእ ሕያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእኻ ካብ ሰማያት ዝተረኽበት ሰላምካ ንኹላ ምድሪ መላእካያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ በኣ ዘመስግኑኻ
ስብሃት ለእግዚአብሔር በሰማያት ለእግዚአብሔር በሰማያት ወሰላም በምድር ስምረቱ ለሰብ ወሰላም በምድር ስምረቱ ለሰብ ጎይታ ኣብ ልቢ ኩላትና ስምረት ካምላ ካብ ኩሉ ርክሰትን ዕብዳንን አንጻሃና ካብ ኩሉ ቂምን ቅንዓትን ካብ ኩሉ ሕሱም ምግባርን ሞት ካብ እተምፅእ ምዝካር እከይ እውን አንጻሃና ንኹልና እውን ብመንፈሳዊ ምስዓዓም ንሓድሕድና ክንሰዓዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ታምሁ በበይናቲክሙ በአምሃ ቅድሳት ወንትመጦ እንበለ ኩነኔ እምሃብትከ ቅድስት እንተ ይእቲ እንበለ ሞት ሰማያዊት በዘይ ፍሪ ካብ ስኻኻን ደምካን ውህበትካን ክንቅበል ሃበና ንሳውን ሞት ዘየብላ ሰማያዊት ኣብ ጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣን ብኡን ዘለካሎም ኩሉ ሰዓን ዘለዓለም ዓለም ጎይታናን መድሓኒናን ኢየሱስ ክርስቶስ ካብ ሙታን ምስ ተንሥአ ናብ ሰማይ ቅድሚ ምዕራጉ ካብ መጽሓፈ ኪዳን ንሃዋርያት ዝነገሮም እዚ እዩ ፍቕሩን ምሕረቱን ምስ ነፍሲ ፓትርያርክና ኣቡነ እንጦንዮስን ምስ ብፁዓን ጳጳሳትና ኣቡነ መቃርዮስን ኣቡነ ሽኖዳን ምስ ኩልና ህዝበ ክርስቲያን ይኹን በሰማይ ያሉ ልበክሙ አብርሃ ጽዮን አስቴር ወለመቦ ዘተሃየ ምስለ ቤጾ ይህደድ ሎቱ ዋኮ በከም አበሳነ
ምሕረትከ አምላክነ አኮበከ ማበሳ ብልቡ ዝተጠራጠረ እንተሎ ይእመን ኦ አምላክና ከምሕረትካ እምበር ከም በደልና ይኹን ኣብ ሕሊናኡ ናይ ነውሪ ሓሳብ ዘለዋ ይቐርብ ኦ አምላክና ከምሕረትካ እምበር ከም በደልና ይኹን ኣብ ሓጢኣት ዝወደቐ እንተሎ ክርሳዕ ዘይግባእ እዩ እሞ ውድቀቱ ኣይረስእ ኦ አምላክና ከምሕረትካ እምበር ከም በደልና ይኹን ሕሊና ዘለዎ ሰብ ይቕረብ ኦ አምላክና ከምሕረትካ እምበር ከም በደልና ይኹን ማራሳሕን ንጹሕ ዘይኮነ እንተሎ ይወገድ ኦ አምላክና ከምሕረትካ እምበር ከም በደልና ይኹን ካብ ትእዛዝ ኢየሱስ ዝተፈልየ እንተሎ ይወገድ ኦ አምላክና ከምሕረትካ እምበር ከም በደልና ይኹን ንነቢያት ዘቃልል እንተሎ ካብ መዓት ወልድ ዋህድ ርእሱ የርሕቕ ነፍሱ እውን የድሕን መስቀላ ይድፋዕ ካብ መዓት እግዚኣብሔር ይህደም ምስ ወዱን ቤተ ክርስቲያን ምስ ሕልውን ቅዱሳን መላእኽቱን ዝርየና ብርሃን ኣብ ሰማይ ኣሎ ነፍስኹም ተመልከቱ ሰብነትኩም አንጽሑ በደል ብትወትኩም ኣይትዘክሩ ሓደ እኳ ምስ ፍጻዩ ዝተቐየመ ከይህሉ ኣስተውዕሉ እግዚኣብሔር ይርእዩ ልቦናኹም ኣልዕሉ ናብ መድሓኒት ህይወት ንቕረብ ንዓና ዝተዋህበ ጸጋ ቃል ብጥበብ እግዚኣብሔር ንቀበል ንቅረብ ለመድኃኒተ ሕይወት ወቅድሳት በጥበብ እግዚአብሔር ንንሳኤ ዘተውህ በለነ ጸጋ እግዚአብሔር ምስለ ኩልክሙ አይኩትዎ ለአምላክነ ቅዱስ በቅዱሳን በሰማይ ወምድር ቅዱስ በቅዱሳን በሰማይ ወምድር ቅዱስ በቅዱሳን በሰማይ ወምድር ቅዱስ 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 ምልክቱ ይርአና ኣለኹ ኣነ ቅዱሳን እግዚአብሔር በሰማይ ወበምድር ኦ ቅዱስ አምላክ ነመስግነካ ኣሎና ንነፍስና ፍጹም እትገብር ወሃቢ ህይወትና ዘይትጠፍእ መዝገብ ኣቦኡና ሓደ ወድኻ በኣኻ ክንድሕን ስለ ዝፈቐድካ ናትካ ፍቓድ ዘዘንቱ መድሓኒና እዩ ኦ ጐይታ ልብና የመስግነካ ንኣብ ሓይሉ ንስኻ ኢኻ ንኣሕዛብ ጸጋ ሓቀኛ እምሮ ንስሑታት እተለብም ንነፍሲ እተድሕን ዕብየት ትሑታት እንነብረሉ ሃገርና ምርኩስ ጻድቃን ንስኻ ኢኻ ንዝተሰዱ ተስፍኦም ንዝህወኹ መህዲኦም ብርሃን ፍጹማን ወዲ ህያው ኣምላኽ ካብቲ ምስ ተዋህበ
ዘይሕደግ ጸጋኻ ኣብረሃልና ትኽለትን ጽንዓትን እምነትን ጥበብን ዘይዕቀን ሓይለ ሃይማኖትን ዘይልወጥ ተስፋን ሃበና ንትሑት ሰብነትና ናይ መንፈስ ኣእምሮ ሃብ ኦ ጐይታ ንሕና ባረትካ ኩሉ ግዜ ብቕንዕና ንጹሃን ክንከውን ኩሉ ህዝቢ እውን ንዓኻ የመስግኑ ኣለዉ Abba Macarius Abba Sinoda and Zayat Wizud Betzelotomu Webesiletomu Estefanos Kadami Semaite Zetvaria وبنت الولم دندسون سمعت لا يعرف برتت هيمانوت ماتيوس ماركوس لوكاس ويوحنس أبراهيم وانجيلاويان مريم رايتام نارسمون بيتروس وندرياس يعقوب ويوحنس فيليبوس وبرتوليميوس توماس وماتيوس تاديوس وناتنائيل يعقوب وللفيوس وماتيان عشرة وكليته حواريات ويعقوب حواريا هو الذين بيسربوس زي يروشاليم باولوس تيموثيوس سيلاس وبرناباس تيتو فيليمونا وكلمنتوس سبعة وكليته أرديت خمسة ميت بيت ثلاثة ميت عشرة وسمت رتان هيمانوت ثلاثة كلهم يبصحن ومثلهم وشيان هاوز وتذكر انت لعل كل زهرة بيت الرسيان بسلامة وبكبر من تبرت الزجبرة تذكر كل لكان بابا ساز إبيس روبوساز أساويس ودياكونات اللي ياريس فنوتكال زبعمان سلس قدوس أولد منفذ قدوس فقرات كريستيان زغن زبخا ببركة السماويان المدراويان مبارك سقا منفذ قدسنا بانا لا ناي قدس بيت كريستيان عبد الجيتات بمحرتن بايمانتن كم زرحو قبرلنا እምነት ቅድስ ሥላሴ ቃውም ክሳዕ መወዳእታ ስንፋስ ፈጽመልና ኦ ጐይታ ኢየሱስ ክርስቶስን ዝሓመሞ ዝባብፅሓዮም መፈውሶም መገሻን ዝኸዱ ኣቦታትናን ኣዴታትናን ኣሕዋትናን ሓትናን ببقنا مقد مرحيهم بسلام بطعنا ننبطهم لسهم نفاسات سماين زنامات مبارخ كما تنسقها نايزا عمل زي أفرم درو مبارخ أبقت مدرخ أزوت رح أقوى سنتدلان قبرالنا سلام كاسنا علنا كل جزية سناي نقر كحاسو لبسنا عاد حيالا زخون ملاش كل ساعة قدس بيت كريستيان كانوا كبليك أونت بيت كريستيان سلام هاب وأملاخنا نفسه كبب سما بكل محيالات زخون سلام بزحلهم بقنا حيمانات كوينهم زماتهم زعرفوا نفسات أبوتاتنا نديتاتنا نحواتنا نحاتنا نعرف وقويت عارف نفسات عقرتك وعيماتك تسوى مريم إقبا ميكايل أبرهات إيانا أستير نفس كلهم سماتات إرتعرف كريستوس أملاخنا أبي يروشاليم سماوي تواقعهم بخفلهم بعطام بقربان بويني بميرهم بمبراهة المقرجة مصحفتن بابات باق حبيت مقدس نزحل يبارك وكريستوس أملاخنا
محرات نمركاب أبز مسانا تأكوهم زلو كلهم رح اللهم أقل مفرهن مدن قسن منبر كام صوات تقرب لك كلهم تقبل لهم تجنق السبنة كل عقوس بصون معسات تأثرون أفسدتنا أمركم زلون بمر مجزات تتحزون وأملاقنا بمحرات كاد حنهم أمامرنا يسوع كريستوس نباقى بنسألي له جزية كنذكرهم نزعززنا كلهم أبسمات من قصة كرهم عين حتياتنا باريخهم ذكرني وقويت هذا قاعد حنسخهم بارخ نزل عالم حل ومن عبيهم ورزالومو لالكان باباسات ኤጲስቆጶሳት ቀሳውስት ወዲያቆናት ወኩሎሙ ሕዝበ ክርስቲያን ወጎይታ ንዓኻ ነመስግን ንዓኻ ውን ንባርኽን ኩሉ ሳዕውን ንልምነካ ኦጎይታ ኣቦ ልዑላን ንመዛግብቲ ብርሃን እትነግስ ካብ ሰማያት ንኢየሩሳሌም ጠምታ ንስልጣናት ጎይቶኦም ርእሲ መላእኽቲ ሓይሊ ኣጋእዝቲ ክብሪ መናብርቲ ብርሃናት እትለብስ ሓጎስን ደስታን ዝኾንካ ንጉስ ነገስታት ንኹሉ ብኢዱ ዝሕዝን ዝመልኽን ኣቦ ኢኻ ሓደ ወድኻ ኢየሱስ ምእንቲ ድሕነትና ዝተሰቕለ ድማ ብፍቓድካ እዩ ኢለ ዝነብሩ ተንስ ናብ ማህፀን ድንግል ሰደድካዮ ኣብ ናብ ማህፀን ድንግል ሰደድካዮ ኣብ ከርሲ ተጠንሰ ሰብ ኮነ ብመንፈስ ቅዱስ ምውላዱ ተፈልጠ ውዘት ባህን ነጽ ፍቓድካ ኽፍጽም ህዝቡን ቅዱስ ገይሩ ሰርዓልካ ካብ ድንግል ተወልደ ኣውሲ ኣዳው ንመከራ መስቀል ዘርገሐ ብኡ ንዝኣምኑ ሕሙማት ምእንቲ ኸድሕን መከራ መስቀል ተቐበለ ተዘከረ
ዋሃዱን ሕማም ዝተዋህበ ንሕሙማት ከድሕን ሰንከልከል ንዝበሉ ከጽንዕዩ ንዝተገድፉ ክረክብ ንምውታት ከተንስእ ንሞት ክስዕር ንማእሰርቲ ሰይጣን ክበትኽ መከራ መስቀል ዝተቐበለ ፍቓድ ኣቦኡ ክፍጽም ንሲኦል ክረግጽ ናይ ህይወት ኣፍ ደጌታት ክኸፍት እዩ ንጻድቃን ከብርህ ስርዓት ክተክል ንጸልማት ከርሕቕ ንህፃናት ክዕቢ ንትንሳኤ እውን ከግህድ እዩ በታ ንዑ ዝሓዙላ በታ ለይቲ እቲኣ ቅዱሳት ብፁዓት ብዝኾና ነውሪ ብዘየብለን ኣእዳው ህብስቲ ሓዘ ኣመስገነ ባረኸ ቆረሰውን ንደቂ መዛሙርቱ እዚ ህብስቲ እዚ ንሕድገት ሓጢአት ምእንተኻትኩም ዝቁረስ ስጋይ እዩ እንኩ ብልዑ ኢሉ ሃቦም ነዚ ክትገብሩ ከለኹም ንመዘከርታ ይግበርዎ ከምኡውን ጽዋ ወይኒ ሓዊስካ ኣመስጊንካ ቀዲስካ እውን ሃብካዮም ጎይታ ሕጂ እውን ሞትካን ትንሣኤኻን እናዘከርና ንእመነካ ኣሎና ሞተከ እግዚኦ ወትንሣኤከ ቅድስተ ነአምን ዕርገተከ ወዳግመ ምጽአተከ ንዜባከ ወንታምነከ ንስእለከ ወነስተበቅዓከ ኦ እግዚእነ ወአምላክነ ቅድመ ዓለም ንዝነበርካ መድሓኒ ኣምላኽ ንዓኻ ንበይንኻ እናመስገናካ እዚ ህብስቲ እዚ ንዝፅዋዕ እዚ ነቕርበልካ ኣሎና ኣብ ቅድሜኻ ክንቀውም ንዓኻ ኸነገልግል ንስኻ ኣዚዝካና ኢኻ እሞ ስለዚ ንሕና ባሮትካ ኦ ጎይታ ነመስግነካ ኣሎና ኦ ጎይታ ናብዚ ህብስቲ እዝን ናብዚ ጽዋ እዝን መንፈስ ቅዱስን ሓይልን ክሰደልና ንልምነካ ኣሎና
ናይ ጎይታናን መድሓኒናን ኢየሱስ ክርስቶስ ስጉኡን ደሙን ክገብሮ ንዘለዓለም ዓለም እግዚኦ መሐረነ እግዚኦ ማከነ እግዚኦ ተዛሃለነ ወከም በሓድሽ ውን ዘለዓለም ስላሴ ንዝኾንካ ኦ ጎይታ ኣቦ ኢየሱስ ክርስቶስ ንዓኻ ዝምስጋና ዝነቕርበልካ ኣሎና ኦ ኩሉ ፍጥረትን ነፍስን ዝርዕደልካ ጎይታ እዚ ኣመሃ እዚ ንዓኻ ይግባእ ንቕድስናኻ መብልዕን መሰን ኣይኮነን ዘቕረብና እሞ ንመፈራረድን ንጸላኢ መሳለቕን ንጥፍኣትን ከይኮነና ግበረልና እንታይ ደኣ ንስጋና ፈውሲ ንመንፈስና እውን መጽንዒ ይኹነልና እወ ኦ ጎይታናን ኣምላኽናን ምእንቲ ዓቢ ስምካ ኢልካ ካብ ዘየስምረካ ሕልና ኩሉ ክንርሕቕ ሓይሊ ሃበና ኦ ጎይታ ኣብ ኣርያም ኣብ ዘላ መቕደስካ ኣብ ውሽጢ መጋረጃ ብስምካ ንዝተጻሓፍና ንዓና ኩሉ ምኽሪ ሞት ካባና ክርሕቕ ሃበና ሞት ይስማዕ እሞ ይደንግጽ ቀላያት እውን ይሰንጠቕ ጸላኢ እውን ይረገጽ ናይ ጥፍኣት መንፈስ ይርዓድ ከይሲ ዲያብሎስ የልግስ ዘይምእማን ይርሓቕ ዓላዊ መንደብ መዓት ይህዳ ቅንዓት ኣይርባሕ ደፋር ይገሰጽ ፈተውቲ ወርቂ ይጥፍኡ ድኻም ይጥፋእ ሓባሊ ጻሕ ይበል ናይ ሕንዚ ባህርያት ዘለዎ ኩሉ ይበተን ኦ ጎይታ ንዒንቲ ልብና ንዓኻ ክርእያን ምስጋናኻ ክውድሳን ክእዘዛኻን ዕድለን ንስኻ በይንኻ ኢኻ እሞ ክዝከራኻ መንፈሳዊ ብርሃን ሃብ ኩሉ ዝግዛእካ ናይ እግዚኣብሔር ኣብ ወዱን ቃሉን ነቶም ጸጋ ዝገለጽካሎም ፈጽመሎም ኣጽንዓሎም ኣብ ናይ ምድሓን ጸጋ ዘለዉ ኸዓ ንሓሉ ብሓይሊ ልሳን ንዘመስግኑኻ ንዝተማህርዎ ሃይማኖት ኣቕንዕ ኩሉ ግዜ ፍቓድካ ንዝገብሩ ኣድሕን ንመበለት ርዳእ ንዘኽታማት ተቐበል ብሃይማኖት ንዝመቱ ዓርፍ ኦ ጎይታ ንዓና እውን ምስ ኩሎም ቅዱሳንካ ክፍሊ ሃበና ንሳቶም ከም ዘስመሩኻ ኸነስምረካ ሓይሊ ሃበና በኩሉ ልቢ ናሰብኩዮ ለእግዚአብሔር አምላክነ ኅብረተ መንፈስ ቅዱስ ናየ ከመ ይጸግወነ በከመ ሀሎ ልወ ወይሄሎ ለትውልደ ትውልድ ለዓለመ ዓለም ንህዝብኻ ብቕንዕና ብንጽና ንሓሉ ኦ ጎይታ ካብ ስጋኻን ደምካን ንቕበል ንኹልና ድሕነት ሃበና መንፈስ ቅዱስን ሓይልን ብሓቂ ናይ ሃይማኖት ጽንዓት ክንመልእ ሃበና ኩሉ ሰዓ ንዓኻ ኸነመስግን ንወድኻን ፍቑርካን ኢየሱስ ክርስቶስ እውን ምስ መንፈስ ቅዱስን ንዘለዓለመ ዓለም ሃበ ነንይበር በዘዚአከ መንፈስ ቅዱስ ሃበ ነንይበር በዘዚአከ መንፈስ ቅዱስ ወፈውሰነ በዝንቱ ብርስፎ
ዘለኮሎ ዓለም ወለዓለመ ዓለም ወለዓለመ ዓለም ቡሩክ ስሙ ለእግዚአብሔር ብሩክ ስሙ ለእግዚአብሔር ወቡሩክ ዘይመጽእ ወቡሩክ ዘይመጽእ በስመ እግዚአብሔር በስመ እግዚአብሔር ወይትባረክ ስመ ስብሐቲሁ ስመ ስብሐቲሁ በይኩን ለይኩን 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 ቡሩከ ለይኩን ቡሩከ ለይኩን ፈኑ ፈኑ ጸጋ ቅዱስ ላዕሌነ ጸጋ መንፈስ ቅዱስ ላዕሌነ ለኩልክሙ ምስለ መንፈስከ ኩሉ ነዛሓስካ እግዚአብሔር አብ ጎይታናን መድሓናን ኢየሱስ ክርስቶስ ብምነካለና ኣብ ኪሩቤል እትነብርን ኣብ ልዑላን መላእኽቲ እተዓርፍን ኣምላኸይ እግዛእካ ኣለኹ ኣብ ብርሃን ስለ ዘለኻ ኣብ ታሕቲ ንዘለዉ ትፈልጥ ኢኻ ኦ ንዓለም እትዕርፎ ዝተሰወረ ምስጢር ኣብ መስቀል ዝገለጽካ ንስኻ ኢኻ ከማኻ መሓርን ቅዱስን መን ኣሎ ብጉሩህ ልቢ ንዝግዝኡልካ ጥዑም መዓዛ እውን ንዘቕርቡልካ ሃዋርያትካ ናትካ ስልጣን ዝሃብካዮም ምእንቲ ጎይታናን ኣምላኽናን መድሓናን ኢየሱስ ክርስቶስ ኩሉ ዝሓስካ እግዚአብሔር ኣምላኽና ኢኻ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየ
ዘለለ ዕለትነ ሃበነ ዮም እድግለነ አበሳነ ወጌጋየነ ከመ ንሕነኒ ንድግ ለዘአበሰለነ ኢታብአን እግዚኦ ውስተ መንሱት አላ አድኅነነ ወባልዓነ እምኩሉ ኩን እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም። ኩሉ እትሕዝ እግዚአብሔር አምላኽና ንልምነካ ንማልደካን ኣለና ከምቲ ብሩህን ልቢ ከምቲ ብጉሩህ ልቢ ንዘገልግሉኻ ጥዑም መዓዛ ነዘቕርቡልካ ንሃዋርያት ስልጣን ንዘቕርቡልካ ንሃዋርያት ስልጣን ዝሃብካዮም ናትካ ስልጣን ካባና ኣይተርሕቕ ምእንቲ ጐይታናን መድሓናን ኢየሱስ ክርስቶስ ሎምን ኩሉ ሰዓን ዘለዓለም ዓለም ሰራዊት መላእክት ሲሆን ለመድኃኔዓለም ይቀውሞ ቅድሜሁ ወይኬልልዎ ለመድኃኔዓለም ሥጋሁ ወደሙ ለዝቀውሞ ርሰችሞ ኣብ ክሩቤልን ሱራፌልን እትነብር እግዚአብሔር አምላኽና ንህዝብኻን ርስትኻን ብዓይኒ ምሕረትካ እትምልከት ንሰቡትን ኣንስትን ባሮትካን ንደቆምን ባርኽ ብንጹህ ህልና ኮይኑ ካብ ስጋኻን ደምካን ንዝቕበል ንሕድገት ሓጢኣት ክኾኑ ዓድሎ ካብ መንፈስ ቅዱስ ንዝርከብ ሓድነት ክኾኖ ንድሕነት ስጋን ነፍስን ኣብ ሰማይ ንዘሎ መንግስትን ርስትን ብመጎስን ብፍቓድን ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡን ዘለካ ሎምን ኩሉ ሰዓን ዘለዓለም ዓለም ስግዱ ለእግዚአብሔር በፍርሃት ናይ ንስሓ ጸሎት ጐይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን እትፍውስ ንስኻ ኢኻ ብኣፍ ሓደ ወድኻ ብጐይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብ ርእሳ ኸውሒ እዚኣ ንቤተ ክርስቲያነይ ካህንፃየ ናይ ሲኦል ኣፍ ደጌታት ኣጋንንቲ ኸጥፍዋን ከናውፅዋን ኣይክእሉን እዮም መፍትሒ መንግስተ ሰማያት ንዓኻ ክህበካ እየ
أمدر زأسر كايو أب سماي زتأسر خونيو أمدر زفتح خير ما سماي تفتح خوني زبل كايو نسخيخا سبوتنا نسن باروتكا كلهم ببسمهم بقال منفس قدوس زتفتحوا الناس أزوطن خنو حتى ينبر لنيا مزخون قبائي بقال باري خاون بفلتة مزي فلتة نتبدلوا هو قويتا نزم قلقلتها بوتاتين عديتاتين حواتين حاتين أزنع خحلوا ومن تم حصلنا منكم وخحاتين ينبر لنيا مزخون قلنا عين تحط باري خافتحاني باب سلوس قدوس أب ولد منفس قدوس تفتحوا الناس أزوطن خنو حتى ينبر لنيا مزخون قبائي بقال باري خاون تفتحوا خنو ومحاري بعل بوزح مرات مفكر سبتخون كاكزابير أملاخنا نعلم حتيات الترحقنا يسبوتنا نسنبارت كان نسحهم تقبلنا إذا العالم هو تبرهان كاونا برهان لهم وقويتا كل حتيات من حدا قال لهم نسخال لوه مفكر سبي خامو وكزابير أملاخنا بعل بوزح مرات معت كاز رحاقه محرت كاز بزح صادق نعين باريخ حتيات يسري اللي نقول لهم سبوتنا نسنبارت كاون كابلن كامر قمنا دحنهم وقويتا بين نزاربون بين نسرحون بين نحاسبون كلنا عخان تبدلنا كحدقلنا سريلنا أنا حسيلنا يقرب لنا جابير أملاخنا نسخة لوا مفكر سبي خامو وقويتا زتفتحنا الناس أزوطانا انقبرنا نخلص خان فتحيهم حتى أتنيان زخون كنا عينا قلقالي خان فتحاني وقويتا نبس باريخا قدوس عبن أنطونيو سعرف نبصوان باباساتنا نزنبا مكاريوس وأباسينا دا ذكروا مع أملاخنا نبوز حمتات نوع زمانات بسرق مسلا من حل ولنا وقويتا نمرحة حجر من محدرت فرحة سمكان مستوعل كان طبب كان من الأيام وقويتا اللي كان باسات يبسكوباسات غساوس دياقونات أنا قوس المزمران دناقل الملكوسات دان طوار نزيب لنزختامات سبوتنا نسن أرقوت نسانات أبزاق قدس بيت كريستيان قيمة منزلهم كسبخا كلهم ذكر بإمنة كرسوسات نعيهم بغنا هايمانوت نعم زموتوا أبوتاتنا نديتاتنا نبسغ باروتكا زسفا ماريا مقبا ميكايل أبرهات يوناستير نبسهم كلهم سماعتات نبسهم مس أبراهام نساقين يعيكو بنانبر نعنا ونكاب كل بدل المرقم نكاب كحدة نكاب حاسخة محال مقازنا دحننا بخدة مرخصة المسكحات اللوت هايمانت مسارة ماويان نكاب مصنبار أدحننا وقويتا طببن حيلن لبن مستوعالن ايمرون هابنا كل ساعة كاب زفتاتن إنا كل قبر سيطان كاب حج خساب نزل عالم فتمنا خمن نرحق برنا وقويتا فقاد كانت ليت كان كل ساعة من فتم هابنا سمنا ومسكولن كل ساعة سماتاتن أما انقصة سماتا مصحفي وصحفلنا بقويتانا يسكل صوص مسؤول مسنفس كدس مسكانا سلطان بوزل لكالو من كل ساعة نزل عالم عالم عمين ناصر ቅዱሳት ለቅዱሳን ምስለ ኩልክሙ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ
እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እለዌ ስተንሳሎ ጅሙ አዜቱ ርእሰይክሙ እግዚአብሔር አምላኽና ንስሓ ንዘለዉ ህዝብኻ ተመልከት ከም ዕብየት ለውሃትካ የቕረበለሎም ከም ብዝሕ ምሕረትካ እውን በደሎም ደምስሰሎም ካብ ኩሉ እኩይ ከዓ ሰውሮምን ሓልዎምን ንዝቐደመ ኣበሶኦም ብሰላም ይቕረ ኢልካ ንነፍሶም በጃኹኖም ናብ ቅድስ ቤተ ክርስቲያንካ ጸንብሮም ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ብመጎሱን ብምሕረቱን ምስኡን ምስ መንፈስ ቅዱስ ምስጋናን ጽንዓቱን ብኡን ዘለካሎም ኩሉ ሰዓን ዘለዓለም ዓለ ተንስኡ ለጸሎት ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ አሜን እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደም እዩ ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ አሜን እዚ ናይ ኣማኑኤል ኣምላኽና እዚ ናይ ኣማኑኤል ኣምላኽና ናይ ብሓቂ ስጉኡን ደሙን እዩ አሜን ኣምን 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 ክሳዕ ዳሕረይቲ እስትንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብኽልተ ወገን ድንግል ዝኾነት ካብ ቅድስት እግዝእትነ ማርያም ዝወሰዶ ምስ መለኮቱ ሓደ ዝገበሮ ስጉኡን ደሙን ከም ዝኾነ ኣምን ብዘይ ምትሕውዋስን ብድብላቕን ብዘይ ምፍልላይን ምልውዋጥን ብዘመን ቤንጠናዊ ጲላጦስ ብሰናይ ምስክርነት ሰማዕቲ ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃበ እዩ ኣምን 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 መለኮቱ ካብ ትስብእቱ ኮቶ ሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፈልየ ኣምን ካብኡ ብእምነት ንዝቕበሉ ንህይወትን ንመድሓኒትን ንሕድገት ሓጢኣትን ክኸውን ምእንታና ኣሕሊፉ ሃቦ ኣምን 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 ወእትኣመን እመን እውን እዚ ናይ ጎይታናን መድሓኒናን ኢየሱስ ክርስቶስ ስጉኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግባዩ ምስ ለዋህ ሰማያዊ ኣቦን ምስ መሕወይ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ኣሜን ምንታይ ጠራሎ እዚ ዛረብ ደም ናይ ባሪኻ ሓጢኣት ሰስሪ ይኹን ምንቲ ደሙ ተቐበለለይ ከመይ ፍቕሪ ወድኻ መለ ኩናትን ሽግርን ተቐቢሉ እዩ
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ዘዮሐንስ አፈወርቅ ምዕራፍ 69 ክፍለ 1 ናይ ሃገረ እስክንድርያ ሊቀ ጳጳሳት ቴዎፍሎስ ብዛዕባ ሃይማኖት ከም ዝበለ ኣብ ኒቅያ ብዛዕባ እምነት ጉባኤ 318 ኤጲስቆጶሳትን ኮነ ናይ ህያው ቃል አቡኡ እግዚአብሔር ሓደ እዩ ምንጪ ጥበብን ኃይልን አርአያን እዩ ብምባል አመኑ። ጎይታና ኢየሱስ ክርስቶስ ውን ሓደ እዩ ሓደ እግዚአብሔር ኣብ ዝተወልደ አርአዩ አምሳሉን እዩ ካብ ፍጹም ኣብ ዝኾነ ፍጹም እዩ ኣብ ንወልድ ዋሕድ ዝወለዶ እዩ መለኮት ቃል ፈጣሪ ኩሉ ዝኸውን ጥበብ ንፍጡራት ሰናይ ኃይሊ እዩ ንሱ ብሓቂ ወልዲ እዩ ዘርኢ ዘይሓልፍ እዩ ካብ ዘይመውት ዘለዓለም እዩ ብነቢያት ዝተነበየ ካብ እግዚአብሔር ኣብ ዝኾነ መንፈስ ቅዱስ ውን ሓደ እዩ ንወልድ አርአያኡ ካብ ፍጹም ኣብ ዝኾነ ፍጹም ህይወት ንዘለዎ ኩሉ ዝፈጠረ ከም ዘመስግኑ ዝገብር ንሱ ልዕሊ ኩሉን
ኣብ ኩሉን ኣብ ኩሉ ድልዊ ህልዊ እዩ ሰለስቲኦም ብዘይ ክፍሊ መንግስትን ብናይ ዘለዓለማዊ ምስጋናን ፍጹማን እዮም ኣብ ስላሴ ጓና የልቦን ኣብ ስላሴ ፍጡር የልቦን ኣብ ስላሴ ሎሚ ዝተገብረ የልቦን ወይ ገዛእን ተገዛእን የልቦን ቅድምናን ዘይነበረ ደሓር ዝነበረ የልቦን ኣብ ብዘይ ወልድ ወልድውን ብዘይ መንፈስ ቅዱስ ካብ ዘመን ዘመናት ኮቶ ኣይነበሩን እንታይ ደኣ ብኩሉ ዘመን ብዘመን ጥንትነትን ተፈጻሚነትን ህልዊ እዮም ዘይተለወጡን ዘይተፋለሱን ብሰለስተ ኣካላት ፍጹማን ገጽን መለከትን እዮም ጸሎቶምን በረኸቶምን ምስ ኩልና ህዝቢ ክርስቲያን ይኹን ኣሜን ቅድስት ቤተ ክርስቲያኑ ይወልጦሙ ከመቅጽበት አባላተ ክርስቶስ ይኩኑ ባለስልጣኑ እጹብ መንክር ሽኑ አምላክም ጻድቃን ወሰማዕት ላረፍክሙ በሃይማኖት ሞያና ለማንቱም በዘትዕግሥት ሰብቅድመ ፈጣሪ በኩሉ በለንሳት ያነይንሳንም ሰላም ለክሙ ጻድቃነ ዛቲ ዕለት ኩልኩም ዕድዋነ ሰብአ አስማተክሙ ቅዱሳነ ሰማይ ወምድር ማኅበረ ሥላሴ ዘክሩነ በጸሎተክሙ እንተ ማርያም እሙ ተማኅፀነ በክርስቶስ በሥጋሁ ወደሙ እግዚኦ ኮነኔ ካባል ሀገር ጽድቀከኒ ለወልደ ሀገር አግር ጸራ ታይተ እገሪሃ እከብ ህዝባ በሃይማኖታ ለቅድስት ቤተ ክርስቲያን ህዝቦ ማረነ ክርስቶስ እግዚኦ ማረነ ክርስቶስ እግዚኦ ማረነ ክርስቶስ በእንተ ማርያም ማረነ ክርስቶስ በእንተ ማርያም ማረነ ክርስቶስ በእንተ ማርያም ማረነ ክርስቶስ አሌለነ ማርያም ረዳለች ሳይሎ ይክለ ጸልዩ ክርስቶስ ሰብሑ ወዘምሩ ለጠዋይከ ወለቀደስከ ቅዱስ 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 ዘይትነገር ሀበኒ ከመሳኤ ለሕይወት ዘንተ ሥጋ
ይትቀደስ እግዚኦ ስምከ በላዕሌነ እስመ ኃያል ኢኩን ወስቡሕ ስብሐት ለዓለሙ እስመ ኃያል ኢኮት ወስቡሕ እስመ ኃያል አንተ ወለከ ስብሐት ለዓለሙ ዓለም እስመ ኃያል ኢኮት እስመ ኃያል አንተ ወለከ ስብሐት ለዓለሙ ዓለም ቅዱስ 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 ዘይምርመር ስጋነ ደም ዘይኩነኔ ሕይወት ሆነና በልኝ ኣብ ክብርኻ መንትክረ ናትካ ፍቓድ እናገበርኩ ድማ ምንቲ ንዓኻ ክነብር ዘስመረካ ፍረሃበኒ ብእምነት ኣቦይ ለዝዋዕካ መንግሥትኻ ወንጽውዕ ስለዚ ኦ ጐይታ ስምካ ባና ይቀድስ ንስኻ ሓያልን ምስጉንን ስቡሕን ኢኻ እሞ ንዘላለም ዓለም ምስጋና ንዓኻ ይኹን እስመ ኃያል አንተ ኢኩት ወስቡሕ ወለከ ስብሐት ለዓለሙ ዓለም እስመ ኃያል ኢኩት ወስቡሕ ወለከ ስብሐት ለዓለሙ ዓለም እስመ ኃያል አንተ ኢኩት ወስቡሕ ወለከ ስብሐት ለዓለሙ ዓለም እስመ ኃያል አንተ ኢኩት ወስቡሕ ወለከ ስብሐት ለዓለሙ ዓለም እስመ ኃያል አንተ ኢኩት ወስቡሕ ወለከ ስብሐት ለዓለሙ ዓለም እስመ ኃያል አንተ ኢኩት ወስቡሕ ወለከ ስብሐት ለዓለሙ ዓለም እስመ ኃያል ሰሎ ዘይምርመር ስጋን ደምን ዘይኩነኔ ሕይወት ከሆነና ሃበኒ ኣብ ክብርኻ ምንትክረ ናትካ ፍቓድ እናገበርኩ ድማ ምንቲ ንዓኻ ክነብር ዘስመረካ ፍሬ ሃበኒ ብእምነት ኣቦይ ለዝዋዕካ መንግሥትኻ ወንጽውዕ ስለዚ ኦ ጐይታ ስምካ ባና ይቀድስ ንስኻ ሓያልን ምስጉንን ስቡሕን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስመ ኃያል አንተ ኢኩት ወስቡሕ ወለከ ስብሐት ለዓለሙ ዓለም እስመ ኃያል አንተ ኢኩት
ኃያል አንተ ኮት ወስቦይ ወለከ ስብሐት ለዓለመ እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም ቅዱስ ቅዱስ ስሉስ ዘይመርመር እዚ ስጋን ደምን ብዘይኩነኔን ሕይወት ክኾነኒ ሃበኒ ኣብ ክብርኻ ምንቲ ቕረ ናትካ ፍቓድ እናገበርኩ ድማ ምንቲ ንዓኻ ክነብር ዘስምረካ ፍረ ሃበኒ ብእምነት ኣቦይ ለዝዋዕካ መንግሥትኻ እውን እጽውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ስቡህን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም ቅዱስ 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 ስሉስ ዘይመርመር እቲ ሥጋን ደምን ብዘይኩነኒ ሕይወት ክኾነኒ ሃበኒ ኣብ ክብርኻ ምንቲ ኽረ ናትካ ፍቓድ እናገበርኩ ድማ ምስቲ ንዓኻ ክነብር ዘስምረካ ፍረ ሃበኒ ብእምነት ኣቦይ ለዝዋዕካ መንግሥትኻ እውን እጽውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ስቡህን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት
ለዓለም ዓለም እስማያ ፍቁት ወስቡህ ስብሐት ለዓለም ዓለም እስማያ ፍቁት ወስቡህ ስብሐት ለዓለም ዓለም እስማያ ፍቁት ወስቡህ ወለከ ስብሐት ለዓለም ዓለም ቅዱስ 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 ዘይምርመር ስጋን ደምን ብዘይኩነኒ ሕይወት ክኾነኒ ሃበኒ ኣብ ክብረኻ ምንቲ ክርአ ናብካ ፍቓድ እናገበርኩ ድማ ምንቲ ንዓኻ ክነብር ዘስምረካ ፍረ ሃበኒ ብእምነት ኣቦይ ለፅዋዕካ መንግሥትኻ እውን ንጽውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ስቡኹን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስማያ ፍቁት ወስቡህ ወለከ ስብሐት ለዓለም ዓለም ሰናይ ቃሉ ሰብሖ በጸናጽል ወይባቤ ኩሉ ነፍሲ እግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለሙ ለዓለም አሜን። ንአትውቱ ለእግዚአብሔር ቅድሳቶ ነስያነ ሕይወት ነፍስ ይኩነነ ፈውሰ ዘተመጦ ወኔት መሃፀን እንዘ ንሴብሖ ለእግዚአብሔር አምላክነ ንጉሰይን ኣምላኸይን ልዕል ኣብለካ ኣለኹ ኩሉ ሳዕ ንዘለኣለም ዓለም ተመጦ እምስጋሁ ቅዱስ ወእም ደሞ ክቡር ለክርስቶስ ኩሉ መዓልቲ ባረኸካ ንስምካ እውን ምስጋና ኣቕርበልካ ንዘለኣለም ዓለም አቡነ
ዘመን ንሳዘፍ ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ስጋ ዝለበሰ ሁሉ ድማ ንቅዱስ ስሙ የመስግን ዘለዓለም نصاركان مرحين قدوسان ممكح وبيتا خلصان أخا كريا عين تأمرها بنا آزانا والنات كان بينها آلك سمعها بنا نفسنا هبصقها هبصق بالسهر مفكر سب نزخوان كاب ويتا خلصان نات كعبيت كنستوعل نصوه لبي فطرلنا أملاخنا نزا نفسنا سمرانات كاسقانات كادمن نزتقبلنا معنا نتحتات باروتك زيكن نصوح لنا هبنا أملاخنا وبيتا أبوالد منفس قدسنات كامل بستبروح المسجونين يمو دومن كل ساعة نزل عالم مسجانا كبرن نسم كايهون يزيني نحجت منفس وعبيت نبرخت نقبلنا نفس أقبر تبزير تسفى مريم وميكائيل أبرهات سيون أستير أبرحو جنة أبحو بطاتنا أبراهام نساقنا يعقوب نعرف لنا بقعات تقبلنا بمسجانا خمزي إنا هنصلي بسماعات ربنا سمكا يقدس مسخات تمسا أرادك خمسة بسماعي دمدما مدريخون نعلت مجرانا هولون يابنا إحنا نزلتنا ودلو حدقنا حدقنا اللوم لنا مسحسنا ملذر أقفاد لنا فتنا هيتتونا من قسنا عيدين كبر الزلال سكايمامي أعطينا ذكرنا علينا بسكبرين ولا سلامتا سلام لك حجنا في خلقه سبحانه بنقل أنت فيها بها سلام لك اللهم صبيرا مسلسل فرنسكم بروحي وهو نتسكى بها ساتي وهو في السيتي لهسي بلكي أعلمنا حقرنا نفتو وجهي يسوس نسوس من تانا ونعلم لنا آمين.
በስመ አብ ወወልድ ወመንፈስ ቅዱስ ምስጋና ይሁን መድኃኒተ ክርስቶስ በስመ ቅዱስ መስዋዕት ድህነትና ክርስቶስ ቃል አምላክ በጌ ፋሲካና ወታሞይቶት ንሮ ክርስቶስ ፈጣሪ ምስጋና ይብጻካ በሰማይ በምድሪ እምነትና ንምጽና ባልኻ ርዳና መንፈስካ በምልአክ ባርክ ጉባኤና ወሃብ ሕይወት ጸጋ አሜን ሃሌሉያ እልል በሎ በኃይልነት ዘምሩ አመስግኑ ለክብሩ ዘምሩሉ ከእግዚአብሔር ማንም የለም በሉ እልል በሉ በኃይልነት ዘምሩ አመስግኑ ለክብሩ ዘምሩሉ ከእግዚአብሔር ማንም የለም በሉ እልል በሉ በኃይልነት ዘምሩ አመስግኑ ለክብሩ ዘምሩሉ ከእግዚአብሔር ማንም የለም በሉ እልል በሉ በኃይልነት ዘምሩ አመስግኑ ለክብሩ ዘምሩሉ ከእግዚአብሔር ማንም የለም በሉ ኣብ ኃጢአት ባርነት ክንነብር ከለና ካቤቱ ርሒቕና ትእዛዙ ጥሒስና ጸላቱን ከለና ንዘይጨከነና ውዕለቱ ግሩም እዩ ነመስግን ኩልና ውዕለቱ ግሩም እዩ ነመስግን ኩልና እልል በሉ በኃይልነት ዘምሩ አመስግኑ ለክብሩ ዘምሩሉ ከእግዚአብሔር ማንም የለም
ቡና ሕያዋይ ጓሳዮ የለም ዝሰአኖ ንመድኃኔ ዓለም ምስጋና ይኹኖ ንመድኃኔ ዓለም ምስጋና ይኹኖ ዕልል በሎ ለሓድነት ዘምሩ አመስግኖ ለክብሩ ዘምርሉ ከም እግዚአብሔር ማንም የነበሩ ሕይወቱ ዘሕለፈ ከም አምላክ መናሎ ኣብ መስቀል ውዒሉ ኩሉ ዝከኣሎ ፍቕሩ ብዙሕ እዩ ሓቂ እዩ መንገዱ ምሳና ውን ኮነ ካብ ሰማይ ወሪዱ ምሳና ውን ኮነ ካብ ሰማይ ወሪዱ ዕልል በሎ ብሓድነት ዘምሩ አመስግኖ ንክብሩ ዘምርሉ ከም እግዚአብሔር ማንም የለን በሉ ስርሑ ዘደንቕ እዩ ከምቲ ዘፍቀረና ካብ ዘይውዳእ ፍቕሩ በረኸት ሂቡና ኣይውዳእን እዩ ናይ ኣምላኽና ምሕረት ውዳሴ ነቕርብ ንዘምር ብህብረት ውዳሴ ነቕርብ ንዘምር ብህብረት ዕልል በሎ ብሓድነት ዘምሩ አመስግኖ ንክብሩ ዘምርሉ ከም እግዚአብሔር ማንም የለን በሉ ዕልል በሎ ብሓድነት ዘምሩ አመስግኖ ንክብሩ ዘምርሉ ከም እግዚአብሔር ማንም የለን በሉ ይቤሎሙ ኢየሱስ ለአርዳኢሁ ይቤሎሙ ኢየሱስ ለአርዳኢሁ ሆሮ ወመሃሮ ለዝዓለም ሆሮ ወመሃሮ ለዝዓለም ወንጌለ መንግሥተ ሰማያት ሆሮ ወመሃሮ ለዝዓለም ሆሮ ወመሃሮ ለዝዓለም ወንጌለ መንግሥተ ሰማያት ይቤሎሙ ኢየሱስ ለአርዳኢሁ ይቤሎሙ ኢየሱስ ለአርዳኢሁ ሆሮ ወመሃሮ ለዝዓለም ሆሮ ወመሃሮ ለዝዓለም ወንጌለ መንግሥተ ሰማያት ሆሮ ወመሃሮ ለዝዓለም ሆሮ ወመሃሮ ለዝዓለም ወንጌለ መንግሥተ ሰማያት ይቤሎሙ ኢየሱስ ለአርዳኢሁ ይቤሎሙ ኢየሱስ ለአርዳኢሁ ሆሮ ወመሃሮ ለዝዓለም ሆሮ ወመሃሮ ለዝ
ወልደ ወይቤላ ወይቤላ ትወልድ ወልደ አብሰራ ገብርኤል ለማርያም ድንግል አብሰራ ገብርኤል ለማርያም ድንግል ወይቤላ ወይቤላ ትወልድ ወልደ ወይቤላ ወይቤላ ትወልድ ወልደ ወይቤላ ወይቤላ ትወልድ ወልደ ወይቤላ ወይቤላ ትወልድ ወልደ እግዚአብሔር ዓቢይ ግብሪ ገበረልና ገበረልና እግዚአብሔር ዓቢይ ግብሪ ገበረና ገበረና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ንሕና እውን ተሓጒስና ንሕና እውን ተሓጒስና ተሓጒስና እግዚአብሔር ዓቢይ ግብሪ ገበረልና ገበረልና እግዚአብሔር ዓቢይ ግብሪ ገበረልና ገበረልና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ንሕና እውን ተሓጒስና ንሕና እውን ተሓጒስና ተሓጒስና እግዚአብሔር ዓቢይ ግብሪ ገበረልና ገበረልና እግዚአብሔር ዓቢይ ግብሪ ገበረልና ገበረልና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ነፍስና በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ እግዚአብሔር ከመይ ጸኒሕኩም? አሜን። ሎለ ባህሪ እግዚአብሔር አምላክና ይክበር ይመስገን። ንሕዋትና መዘምራን ዝማሬ መላእክት የስምዐልና። አሜን። ዝማሬ መላእክት የስምዐልና። ኣሕዋትና መዘምራን ሰለስተ ናይ ዕለት መዛሙርት ከቕርቡልና ጸኒሖም እታ ቀዳመይቲ ዕልል በሉ፣ ብሓድነት ዘምሩ፣ አመስግኑ፣ ንክብሩ ዘምሩ፣ ከም እግዚአብሔር ማንም የለም በሉ እናበሉ ክዝሙሩ ጸኒሖም መወከሲ ጥቕስና ኣብ ቀዳማይ ዜና መዋዕል ምዕራፍ 17 ቁጥሪ 10
ወእግዚአብሔር በቲ በእዛና ዝሰማዓናዮ ኩሉ ከማኻ የልቦን ብጀካኻ ድማ አምላኽ የልቦን ይብል። እታ ካልአይት መዝሙርና ከዓ ብግእዝያ ይቤሎሙ ኢየሱስ ለአርዳኢሁ ሁሩ ወመሃሩ ለዝ ዓለም ወንጌለ መንግስተ ሰማያት ወንጌለ መንግስተ ሰማያት ጎይታና ኢየሱስ ክርስቶስ ንደቂ መዛሙርቱ ንኩሉ ዓለም ወንጌል መንግስተ አምላኽ መሃሩ እናበለ ለአቆም ወይ ድማ አዘዞም እትብል መዝሙርያ ነይራ። እታ ሳልሰይቲ ከዓ መወከሲ ጥቕስና ኣብ ወንጌል ማቴዎስ ምዕራፍ 18 ካብ 19 ክሳብ 20 ከምዚ ይብል ስለዚ ኪዱ ንኩሎም ኣህዛብ ብስም ኣቦን ወድን መንፈስ ቅዱስን እናኣጥመቅኩም ዝኣዘዝኩኹም ዘበለ ኩሉ ክሕልውኻ እናመሃርኩም ደቂ መዛሙርቲ ግበርዎም እንሆ ድማ ኣነ ክሳብ መወዳእታ ዓለም ኩሉ መዓልቲ ምሳኻትኩም እየ ትብል እያ ነይራ። እታ ሳልሰይቲ መዝሙር ከዓ አብሰራ ገብርኤል ለማርያም ድንግል ወይቤላ ትወልዲ ወልደ ትማሊ ገብርኤል ተሓሳስ ገብርኤል ዓመቱ ንግደት ስለ ዝነበረ እዩ። ትርጉማ ከዓ ቅዱስ ገብርኤል ንድንግል ማርያም ወዲ ክትወልዲ ኢኺ ብምባል አበሰራ እትብል መዝሙርያ። መወከሲ ጥቕስና ከዓ ኣብ ወንጌል ሉቃስ ምዕራፍ 1 ቁጥሪ 30 እቲ መልአክ ከዓ በላ ማርያም ኣብ ቅድሚ ኣምላኽ ጸጋ ረኺብኪ ኢኺ እሞ ኣይትፍርሒ እነሆ ክትጸንሲ ወዲ እውን ክትወልዲ ኢኺ ስሙ ድማ ኢየሱስ ኢልኪ ክትሰሚዮ ኢኺ ድብል ወንጌል ሉቃስ ምዕራፍ 1 ቁጥሪ 30 ነይሩ። ደጊመ ንሕዋትና መዘምራን ዝማሬ መላእክት የስማዓልና። ካብዚ ቀፂልና ዕለታዊ ትምህርቲ በቦና ክወሃበና እዩ። ናብ በቦና በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ደሓን ደቀኒኹም ከመይ ሓዲርኩም ከመይ አርፊድኩም አሜን። እግዚአብሔር አምላኽና ተመስገነ ይሁን። እዛ ቃል እዚኣ ክንብላ እሱ እንተዘይፈቐዳ ኣይትከኣልኒ እሞ አምላኽና ይመስገን። ሰላም ዘሕደረና ሰላም ዘቐኒየና ክብሪ ምስጋና ንዑ ይኹን ክንብል ዘብቃዓና ከዓ መሊስና ደጊምና ንመስግኖ። ሎሚ ንሪኣ ቃል አምላኽ እታ ዘተነበትልና ወንጌል ዮሐንስ ምዕራፍ 1 ካብ ፍቅዲ 1 ክሳብ 18 እያ። ቅድሚኣ ግን ናብዚኣ ክንጅምር ኢና። ትረኣየና ዳ ፀቢቓ ንኢሳ ዶ ሕጂ ነተሓይሽ ከዕብያ የፀቢቕና ክሳብ ንሪኣ ነታ ማእኸለይቲ ጥራይ ከተንብብዋ ክደሊ እየ بحابيرنا ننببا هزبي يبل هزبي أتا يهدلا يبل هزبي بحبار كلنا خوينا نبلا مالتي حدث إزازة يكونتن اسكب حساب نبلا هالليلويا أبجزي قداسية كم إيمانان نبيت كريستيان زاتون تلو قدسات مصحفتي انت زي سمعي صلوت قداسية كساعة زفتصم كا انت زي تعجسه كاب قربان ون انت زي تقبله حق እግዚአብሔር አፍሪሲ እሞ
ኣብ ቅድሚት ንጉስ ስጋን መንፈስን ዝኾነ ሰማያዊ ንጉስ ምቋሙ ኣቃሊሉ እዩ ሐዋርያት ከዓ ብሲኖዶሶም ከምዚ ኢሎም ስለ ዝመሃሩና ካብ ቤተ ክርስቲያን ይፈለ ከተርጉማ ተድልየኒ ኣባኽ ገድፋይ ትርጉም ንዓኻትኩም ሎሚ ኩሉ ሰብ ዕዘብ የግን ሎሚ ድማ ብዝያዳ ይከታተል ነይረ እዞም ኣብዛ ቅድሚ ዘለኹም ዘይኮንኩም ብፍላይ በዞም ኣቦታት ዘለኹም ካብ ፍርቂ ንድሕሪት ድሕሪ ፍርቂ ቅዳሴ ኢኹም መፂኹም ሓቀይ ደ ወንጌል ተነቢቡ ዶ ፀኒሕኩም እጅኹም ኣብ ኩሉ ንስሓ እዩ ሓቅኹም ተበልገር ዝኸሰኩም ነገር የብለይን ግን ደምጊኹም ከም ዝመፃኹም ጥራይ ዝነገረኩም ዘለኹም ክሲ ዘይኮነ ውቐሳ ድማ ንእሽተይ ኣላ አንጊና ክንመፅእ እድልየና እንታይ ማለት እዩ እተን ንባባት ናይ መፅሓፍ ቅዱስ ምስ ተነበባ ድሕና ቅዳሴ ምስ ጀመርና ኢኹም መፂኹም ስለዚ እቲ ቃል ኣምላኽ ዝተነበበ ኣይሰማዕኹም ውን ክብል ስለ ዝደለኹ ጥራይ ወንጌል ምስ ተነበበት ገፅና ክንምልስ እንከለና ግን እቲ ዲያቆን እንታይ ይብል ሽዑ ናይ ቅዳሴ እንታይ ሽሙ ይቕየር ክሳብ ሸዓ ክሳብታ ወንጌል ተነቢባ ስብከት ትወሃብ ኩሉ ይዝእከብ ብፍላይ ኣብቲ መጀመርያ ዘመን ናይ ክርስትና ዝተጠመቁን ዘይተጠመቁን ገና መስርሕ ዘለውን ብሓንሳብ ኮይኖም ዝሳተፍዎ ስርዓተ ቅዳሴ ይብል ኣብቲ ቅዳሴና ስርዓተ ቅዳሴ ናይ ኩሉ ማለት እዩ ብእንግሊዘኛ ፕሪፓራቶሪ ፓርቲ ይብልዎ መዳለዊ ማለት እዩ እታ ወንጌል ተነቢባ ቃል ኣምላኽ ምስ ተነግረ ምስ ተሰብከ ስብከት ግን እዚ ዲያቆን እንታይ ይብል ንኡሰ ክርስቲያን ዝኾንኩም ወይ ድማ እንታይ ማለት እያ ትርጉማ እንታይ ትብል ኣላ ኣብ ማእኸል ዘላ ራእይዋ ንኡሰ ክርስቲያን ወይ ድማ ዘይተጠመቕኩም ውፁ ይብል ስለምንታይ ምክንያቱ ክቆርቡ ስለ ዘይክእሉ ዘይተጠመቐ ምስጢራት ቤተ ክርስቲያን ኣይካፈልን እዩ ዝተጠመቐ ግን ተሪፉ ቅዱስ ቁርባን ክወስድ ስለ ዝኾነ እቶም ዘይተጠመቕኩም ጥራይ ውፁ ተባሂሉ ንበይኖም ቦታ ተዳልየሎም ኣብቲ መዳለዉ ቦታ ይፀንሑ ነይሮም ማለት እዩ እቶም ኣብ መስርሕ ትምህርቲ ናይ እምነት ዘለዉ ገና ግን ዘይተጠመቑ ከምዚኣ ትኸውን ነይራ እቶም ዘይትቆርቡ ውፁ ማለት እያ ሕጂ ውፁ ይንብለኩም ኢና ውፁ ኣይንብለኩም ኢና እንታይ ዝበሃል በመሓርኛ እንኳን ዘንበቡሽ ንዕልናኩም እንኳን ዳኣበኹም ናስኪዱ ተልናኩም መሊስኩም ትውስኽሉ ማለት ኣይፋልን ንሕና እሳስ ኣይቃልናን እያ ንዑ ግን ንዑሞ ግን ኣብዚ ከለኹም ሲ ባዕልኻትኩም ብሕልናኹም ኣይትውፅኡ ብሕልናኹም ኣይትውፅኡ ብመንፈስ ኣይትውፅኡ እንታይ ኩኑ ማለት እዩ ምስ ክርስቶስ ኩኑ እቲ ስጉምቲ ወሲድናዮ ዘለና ንሕና ደቂ ጥምቀት ኢና ደቂ ፀጋ ጥምቀት ኢና ምሳ ትምህርትና እውን ትኸይዳ ክንሪኣ ኢና ደቂ ፀጋ ጥምቀት ኢና ኣቲና ዘለና ምስ ክርስቶስ ክንከውን ኢና ኣፍ ደጌና ንሕና ውሉዳት ኢና ኣብ ቤትና ክንምገብ ይግባአና እዩ ዝብል ውሳኔ ጌርና ክንመፅእ እሞ ብሕልና ካብኣ ከይንወፅእ ካብዛ ቤተ ክርስቲያን እዚኣ ብሕልናና ወፂና ከይነሉ እንድሕር ዘይተሳቲፍና እንታይ ኮይና ኣለና ማለት እዩ ወፂና ኢና ዘለና እንታይ ትፈልየና ካብቶም ዘይተጠመቑ ኣይተጠመቕኩምን ውፁ ተባሃልና እንታይ ትፈልየና እንድሕር ቅዱስ ቁርባን ዘይወሲድና ቅዱስ ቁርባን ስለዘይወስዱ ጥራይ እኮ እዮም ወፂኦም እሶም ስለዚ ንሕና ድማ ብሕልናና ንወፅእ ኣለና ብግብሪ ንወፅእ ኣለና ብኣካል እንኳ ዘይወፃና ብግብሪ ኣብቲ ክንሳተፎ ዝግባአና ብዘይ ምስታፍና ንወፅእ ኣለና እዚኣ ክንደጋግማ ኢና ክሳባ ፀቢቓ ትስወጠና ክንደጋግማ ኢና ንገብሮ ዘለና ክንፈልጦ ክንክእል ኣለና ዓብይ ነገር ኣብ ህይወትና ገዲፍና ኢና ሃለ የተለየ ንብል ዘለና ደቀቕቲ ነገር ነስተብል ዝዓበየ ኣብ ህይወትና ክንገብሮ ዝግባአና ቃል ኣምላኽ ጥሒስና ኢና ንኸይድ ረጊፅናዮ ንኸይድ ደጉማን ቀኖናን ኢና ንጥሕስ ዘለና ደጉማ እንታይ እዩ ስጋ ይብልዑ ደመይ ስተዩ ብዘይ በዚያ ህይወት የብልኩምን ኢልና እዚያ ጥሒስና ንኸይድ ኣለና ቀኖና ከዓ ሃዋርያት ኣብ ሲኖዶሶም ኣብ ጉባኤኦም ማለት እዩ ከምዚኣ እንተዘይገሩ ይፈለ ኢሎም ጥሒስና ኣለና ኮፍ ኢልና ኣብታ መጀመርያ ቅዳሴ ክንኣቱን ከለና ውሑዳት ጥራይ ትሳተፍዋ ድማ እንታይ ትብል ኣላትና መስለኩም ሳስ ተዘንብባ እኳ መሓሸትን ካብ መጀመርያ ግን ኣተሓወይ ኣብዚ ልቦና ዝኹን እያ ትብል ኣብዚ ልቦና ዝኹን ነቲ ምእንታኻን ምእንቲ ርእሱን ምእንታኻን ምእንቲ ኩሎም ሓጥኣንን ዘቕርቦ መስዋእቲ
نتخان سن الكاس معيو سريت حاتيات كتبل انت داتل لخونكا تبل أتحوي أبذل بنا زخون من تجزأ رسوم من تخان نصوم مسواتي أبزق ربلون جزية كبت كريستيان كي وطاها محرت من تختركب سريت حاتيات لمني كبت كريستيان كي وطاها حجي بأكلا يكون أنت موسى تدلينا أنت يبلنا له نسخة بمحتم سماوي مرعوي كريستوس حتم كنسخة دا سلمنتاي كنت خنكا بتجزيتي خاب هاجر ناب هاجر بالبخا التزور ولا بزخلنا بحسابنا أنت وزينا بقبرونا بتخلص ساعة فوق أنت زي تساتيفنا أنت كوينا لنا وزينا لنا أي توصل الخم جمر يتحجيم اتصالات دي جمر كين وز بحساب أمورنا نبكال أخي كين قربا بتنا هنعزب كم زي صف كنبل كين هلو تايد أنا مني نخنت مزق بعنا نعين تريهم مني شحن ميتين جيجا تروح بليهم نبايت راين تسمعهم نعيت راين تستبهلكم لي شحن ميتين جيجا تروح بليهم نفتي من فاس قدوس راح نبقى أملاك أنت تميزكم جن تاتدليكم ملختي تخيل أخذ مزقكم بمن جرا بعلوز يفلتا ساب قربا بتنا أنت دا أتوكيرنا زيد اللي مرينا قرن رينا وي وش تم زين فلتو دخامم زين فلتو شعنا عنا أنت يخوننا مخنيات موضوع يخوننا سلذي بحسابك كاب هاجر ناب هاجر أي تزر أبتجزيتي يتبل النظر أي تزر قدس قربان كنقبل إنا مز إنا زلنا نحنا دك سقات أمكتنا وصو تباهلنا خنوص زي بقنا مخنياتو تطمقنا سلازخنا نوسا كريستيان يكوننا ملاءات كريستيانينا بعلنا جن نتي خنوص زقبقنا بزي مستافنا بقبري وزئنا لنا ولا كنت لنا بأكلنا بمنفس وزئنا تفلينا لنا سلذي زي أملاخ يدقفنا نزل نتحسن زلنا من هيوتنا كأندي بزي باس والحنت هو زي بلنا بزي باس والحنت هو زي بلنا سقاين تتبعكم دميت زي ستيهم أنا زل العالم هيوت يبلكمن إلى النخلو شلل لنا نحن فعلنا رأي أملاخ يدقفنا لو من تاينا نري وانجيل تنبت لنا خم بباع ممليسنا ثم زي نبرنا طبيعنا قال بقدمو نبره إذا قال دما أب أملاخ نبره إذا قال ون أملاخ نبره نسو بقدمو أب أملاخ نبره بوخلو تفتره كابت زفتره زبلا دما بذيكا بو حنتو قاز تفتره يلون هو تابو نبرت إتهايوت كا برهان سب نبرت برهان ون أب سلمات يبره سلمات كا أيشعرون بأملاخ زتلاخي حدا يوهنسو سمو سب نبره نسو مسكر كوينو كلهم بقوم انتخا أمنو بزعبا برهان كمسكر مزعي بزعبا برهان دا كمسكر مزعمبر نسوس برهان عين برهان إذن كله سب زبره برهان حقي ناب عالم مزعي أب عالم نبره عالم كابو تفترت عالمنا قنا أي فلت الطن ناب تمناتو مزعي تمناتو خاء أي تقبلوون نتوم تتقبلوا وزبلوا بسمو نزا أمنو كلهم قلنا ولد أملاك خونو سلطان هابهم نساتهم كاب أملاك مبر كاب دم وي كافتوة سقا وي كاب دن لاي سبعي زي تولو يوم اتقال سقا خوني سقان حق الملئو خا مسانا نبره كم تنبوه حدا ودزو خوني زرخوبو خبري زأكل كبرو رأنا يوحنس بزعبوه مسكره اتبدح ليز مص قدمي كاسلز نبره يعبي النيو إلى بزعبو نجيركم زنبركو نسيو النابلة عويلو تزاربه نحنا كلنا كملاتو سجاب العلو سجات تقبلنا مخنياتو حق بمسيات وهابه سجان حق إنجنا بيسوع كريستوس كونه نعمله زرعيو حدا كايلبون انتو كونه اتي أم حقفا بوزلو اتي بينو ولد زخنه أملاخ قلصو بولد زأمن نايزل عالم هيوت الله توي كبر مسكنا نعملهنا يهون إذا حج النريئة فقد عسرتو كلته ناتهم زتقبلوا وزبلوا بسمو زأمنوا كلهم جنا ولد أملاخ كونوا سلطان هابهم ولد أملاخ كونوا سلطان هابهم نمن ناتهم
ዝተቀበልዎ ብስሙ ዝኣምኑ ነቶም ዝተቀበልዎ ብስሙ ዝኣምኑ ውሉድ ኣምላኽ ክኾኑ ስልጣን ሂብዎም ስልጣን ውሉድነት ካብ መን ዝወሃበና እዚኣንሽተ ክንርኢና ዓይነት ውሉድነት ረብሓ እቲ ሰማያዊ ውሉድነት ክልተ ዓይነት ውሉድነት ኣሎ ረብሕኡ እንታይ እዩ ንሽተ ክንርኢና ኢና ሰማያዊ ውሉድነት ሕጂ ንዛረበሉ ዘለና ሐዋርያ ዮሐንስ ኣብዛ ምዕራፍ እዚኣ ብዙሕ ነገር እዩ መልእኽቲ መሓላሊፍሉ ክንቆፅሮውን ኣይንኽእልን ተተንቲንካዮ ምስተማቦታሲ ማለያ ይብሉን ናብ መን መሊስና ናብ ዘፍጥረት ቁፅሪ 1 መሊስና ምዕራፍ 1 መጀመርታ እግዚአብሔር እንታይ ፈጠረ ሰማይን ምድርን ፈጠረ እቲ ናይ ምፍጣር ክእለት ዘለዎ ኣምላኽ ንሱ ምዃኑ ከፍልጥ ድማ ቃል ብቅድሙ ነበረ እቲ ቃል ድማ ኣብ ኣምላኽ ነበረ እቲ ቃል እውን ኣምላኽ ነበረ እንታይ ይብለና ቃል ብቅድሙ ነበረ መጀመርያ እዩ ኣብዚ ንኽንብሎ ዘይንኽእል ቅድሚ ምፍጣር ዓለም ዝነበረ እዩ እቲ ቃል እቲ ድማ ኣብ ኣምላኽ ምስ እግዚአብሔር ኣቦ ነበረ እግዚአብሔር ወልድ ሕጂ ፈሪና ንሪኦ ኣብዚ እቲ ቃል እቲ ቃል ማለት ቅድሚ ስጋ ምልባሱ እግዚአብሔር ወልድ ምስ ኣምላኽ ምስ ኣቦ ነበረ ቅድሚ ስጋ ምልባሱ ቅድሚ ተሰግዎ እዩ ዝነግረና ዘሎ ዮሐንስ ወንጌላዊ እቲ ቃል እውን ኣምላኽ ነበረ መለኮታዊ ባህሪኡ ድማ ይነግረና ምስ ኣምላኽ ነይሩ እግዚአብሔር ኣቦ እንተላይ ከም ዘሎ ይነግረና ኣሎ ኣምላኽ ከም ዝኾነ ድማ ብባህሪኡ ብመለኮቱ ማዕርቦ ምዃኑ ድማ ይነግረና ኣሎ ንሱ ብቅድሙ ኣብ ኣምላኽ ነበረ ብቅድሙ ሓድሽ ነገር ዝመፀ ይኮነን ብቅድሙ ህላዊኡ መጀመርታን መወዳእታን ዘይብሉ ብቅድሙ ኣምላኽ ነበረ ብኩሉ ተፈጥረ ፈጣሪ ምዃኑ ከዓ ይነግረና ኣሎ እግዚአብሔር ወልድ እቲ ቃል ስጋ ቅድሚ ምልባሱ ፈጣሪ እዩ ብዘይክኡ ዝተፈጥረ ድማ የለን ይብለና ህይወት ኣብኡ ነበረት ምንጪ ናይ ህይወት ንሱ ህይወት ኣብኡ ነበረት እታ ህይወት ከዓ ብርሃን ሰብ ነበረት ህይወት ናቱ እያ እታ ህይወት እዚኣ ከዓ ብርሃን ወዲ ሰብ ነበረት ይብለና ብርሃን እውን ኣብ ፀልማት የብርህ ፀልማት ከዓ ኣይሰዓሮን እቲ ንኩሉ ሰብ ዘብርህ ብርሃን ሓቂ ናብ ዓለም መፀ ኣብ ዓለም እውን ነበረ ኣብ ዓለም ነይሩ ህላዊኡ ምስ ተሰገወ ጥራይ ክርስቶስ ተገሊጹ ዝብሉ እንተልዮም ኣይኮነን ቅድሚ ዓለም ዝነበረ ኣብ ዓለም ዝነበረ ህልው ኩሉ ግዜ ኣብ ዓለም ነበረ ዓለም ከዓ ብኡ ተፈጥረት ዓለም ከዓ ብኡ ተፈጥረት ናብቶም ናቱ መፀ እቶም ናቱ ኣይተቀበልዎን እቶም ናቱ ኣይተቀበልዎን ናብቶም ናቱ መፀ معاسي زحجي نفس مستر سجاوي خنا قرنا نقوله تم ناتو قا أي تقبلوه من يوم ناتو إسرائيلاويان نتم تتقبلوه كلهم هيكونوا زي تقبلوه زي تقبلوا له زبلوا بسمو نزا أمنوا كلهم قنا ولد أملاح من تقولوا سلطان هابهم نساتهم كا إذا سلطان ولدنا كا تايلو كاب أملاح إمبر كاب دم وي كافتوة سجا ወይ ካብድላይ ሰብኣይ ዘይተወልድ እዮም ይብለና ይኸማል ለኹም ኣምላኽነት ናይ ክርስቶስ ቅድሚ ስጋ ምልባሱ ቅድሚ ኣበዴና ቅድስት ድንግል ማርያም ምሕዳሩ ካብኣ ስጋ ምውሳዱ ሰብ ቅድሚ ምዃኑ ቃል ብቅድሙ ነበረ እቲ ቃልቲ ድማ ኣብ ኣምላኽ ነበረ እቲ ቃልቲ ድማ ኣምላኽ ነበረ እዩ ዝብለና ፈጣሪ እዩ ማዕረ እግዚኣብሔር ኣቦ ንዓለም ብቃሉ ገይሩ ፈጢርዋ ብመን ብኢየሱስ ክርስቶስ ፈጢርዋ እግዚአብሔር አቦን ዓለም በኢየሱስ ክርስቶስ ገሩ አድሒኑዋ በሐሳብ አለና ከየጥፋኩም ስለዚህ አብቲ አይሁዳውያን ዮሐንስ ወንጌላዊ ንመን ይዝሰብኽ ዘሎ ንመን ይዝነግሮም ዘሎ እንተልና ነቶም አይሁዳውያን እስራኤላውያን ከም ትንስኻትኩም ትሪእዎ ሎሚ እዚ ንኩሉ ዓለም እንበር ንእስራኤላውያን ጥራይ ኣይኮነን እዚ ብርሃን እዚ ንኩሉ ሰብ እዩ ንዓኻትኩም ጥራይ ኣይኮነን አይሁዳዊ እዚኦም ኣሕዛብ እናተባሃልኩም ኣይትፈላለዩ ሎሚ ትፍልሊ ኣብ መንጎ ፀልማትን ብርሃንን ፀልማት ክስዕሮ ይከኣለን ይብልና ብርሃን ናብ ዓለም መፀ እታ ብርሃን እዛ ህይወት እዚኣ ኻኒ እታ ብርሃን እዚኣ ኻ ህይወት ሰብ ነበረት እዩ ዝብለና ሕጂ መንጎ ብርሃንን ፀልማትን
من كل عالم منبر نإسرائيلاويان طراي يكونن زئوج زلو نخلو نمن بفلاي نتم بسمو زآمنوا زقبلوا نابهم مزعي حجي زيها يوحنس يمسكر لهم الله أيهوداويان نكريستوس كقبلوا أتي مسيح مدحاني لكم تصبيوا وزنبركم نسيو ناتي مسكر طراي زي كونت جن نايمن كاتقبلوا قبلهم كلهم نريهم تحتي لنا ناي يوحنس مطمق أزيم يوم تقبلوا ونيرهم بما إن ناتمقه نايمن فاس قدس تمكت كتصبيوا بنسحة كدالو زقبرهم زنبري أراك من قدي يوحنس مطمق سلازي يوحنس مطمق ون زمسكر له انتي لي مسكر يوحنس مطمق اتي قدمي زنبره دحري زمص قدمي زنبره زبلو زلو انتي مالتيو بسغا لدت انت دارينايو يوحنس مطمق بشدش تورحي نغويتا يعبي بيت ملكوتاو بحريو كن قدمي نيري انسو تقال بقدمو نبره سغا مسلبسه اينا بس دحري يوحنس نبلو زلنا دحري زمص أنا من قد مسرقكم نعوز خون لب مسحاسكم نعوز خون هوت مسحاسكم نعوز خون نسحة مستنسحكم بمنفس قدوس كتمقكم ينعو يبلا قبلهم كلهم دريو أنا ترايكم كن مسكرة يوحنس ون مسكري برهان سلا برهان دا مسكرم بر يوحنسي برهان أين برن برهان من يحجي يسوع كريستوس برهان يسوع كريستوس سلازي أنا أتي مسكرنا تراي تقبلوا ناي يوحنس مطمق نايتي يتأمنوا أتي يتفكروا ولا دحري حوارياتون أتي تمكات نايماي يتقبلوا بنصحة يدالوهم كم زنبروا بجبر حواريات 10 تشعات نري مالتي سلطان ولدنات كم يزمص مسل ولدنات هابهم سلطان ولدنات هابهم من يزبلنا زلوا كابيات مص كماين كم منفس قدوس انت زي تولدكم منغست املاح ايتاتونيهم كاب سغاز تولد سغايو كاب منفس تولدما منفسيو يبنا حج بزي أننا نستوعب الله يتسلطان ولدنات بእግዚአብሔር ካብ እግዚአብሔር بفتوت سغان زتولدو كاب دليت سبعين سبيتن زي كونه كاب ناي منفس قدوس ناي املاح ولدنات يزبل زلو كاب سغاز تولد سغا يلو تاي مالتيو كاب سغاز تولد مواتي مريتاوي مدراوي مغنياتو كاب دليت سبعين سبيتن بروكابي سغا زولد زبل كله تاي خوني كموتي اتخاب املاح زولد بمنفس رح منفس قدوس زولد جن منفسيو منفسك اي موتني سلازيو داغما يكن ولد ناي قدن زخون مسل ولدنا ذهبنا اتزي موت زل عالماوي هيوت كابو خنورس منتي ازي اخان من يتوهبو نتم زي تقبلنا لنا خنبل نخلو نخلو نحن تقبلنا لنا خنبل أملاخ برخص يبزحلهم ولدنا هو أتقني قمناهم ولد تسمعوا أملاخ غيره مناهم أم مكتتالنا أم عباين جن تقبلنا لنا خرب التقينا تزبلنا كله كان قبل يتقبلنا زاززكم حتى خبتن مزمور لازم لك نادر زمر وانت أنا را هو مهارو نتزا من زبل أقول مهارو من بسم ورد من دات أماكم بسم أبن ورد من فسكر سنات أماكم زاززكم كله كحلو إنما هاركم دك مزامرتي جبروهم زاززكم حجن تاي لا عزيزنا جزا سرح لي ديل الناي قبل عنستين ديل الناي كتنني ديل الناي أي كنا تاي لا سجاي بلعو دميك أستيو تنسحوا بنسحاب تداليهم نبرو تزازات كوزي بخلت تفقري تأميرنا الله أبزن من باباتنا هنا الله أنا بخلت تفقريين كل تزازات تأميرنا الله تقدميتي نجزابير أملاكا بقول لبها بقول حلناها بقول نفسها أفكره تخلايتي كلنا فرحنا يا كلنا فرحنا أنت تسمع أنت مسيلكم لنفسنا وناين فتوانينا حكي عين فتوانينا لنفسنا سلم أنتي زين نفتوى تنخون ممجبنا يا مبلعنا يا مستنا يا أي صومان يتخيل زلا تنفتوا مبلعنا يا
شعو نبصاينا وا اتبز زلو هيوت كطعم مبلنا نحنا زي طعمنا يخم يقرنا نبصاينا خنطعم نفسنا ينفتو بصوتنا ينفتو نزيو حواريا ጳውሎስ አብዛና ይለው መልእክቱ ንሓድሕድኩም ምፍቃር እንተ ዘይኮይኑ ምስ ሓደ እኳ ዕዳ ኣይሃልኹም ብጀካ ፍቅሪ ካልእ ዕዳ ከይህልወኩም ብጀካ ዕዳ ፍቅሪ ካልእ ዕዳ ኣይሃልኹም ካልእ ትእወድዎ ከይህልወኩም ምክንያቱ እቲ ንብፃዩ ዘፍቅር ንሕጊ ፈፂምዎ እዩ نبصاي زفكر تخينو نحق فصيمو وي بصاي كخمني كل فطر ودا ادم مفللا انت غير كما شيطاناويت يازيا وغناويت يا ايتزوتي ايتزمو ايتقتل ايتسرق بحاسوت ايتمسكر زي ገንዘብ ካይትመነ ዝብል ካልእ ትእዛዙን ኩሉ በትን በጻይካ ከም ነብስኻ ፍቅር ዝብል ትእዛዝ ተፈጺሙ ክትት ኮይኑ ንበጻይካ ንትፈትወሰብ አይትሕስወሉን ኢኻ አይትዕምጾን ኢኻ أبرسي تزمني ها برسباين سبيتن قال كيدان أموني ها تخون نحر تفكر كوين كاب بلبي منفسه وفقري مالك منفسه وفقري هذه سسع سقاو فقري خيني كي مثلا بجاز حل فقري إذا أنتوا خينو هذه كله أي تكبر رزبل تأزازات كتوت يا ويب لنا فقري نبصايا كفو أي تكبرونيا إن بأرسي فقري ما فتسم تحقيا نتجزيه فلتقوى كابدك أسد تبرابر لوان بزحي حجر هذاك إيش نخين هلو كابدك أسد نبرابر لوان بزحيو دول كابز دولنا محالفو ببيت خريستيان يخون بهاجر يخون دول تدويلنا صيلنا لا تدفنا خلنا أسقط أبيلنا زلنا هنا دكيسنا مبربار أبينا نستوعب ليت حالفوا مع التقريبة الذي قبل سلمات كابانا دربينا أطوار برهان نلبس أطوار كريستوس نلبس بقايلان سخران بمنزرنا عبدان ببأسن كنآتن زي كونس كم معلتي بغنعنا نمبر محدش عادمت متي لغاني لو من ذات تقابزنا ليتاوي تلهيت وقحت بالليتي نتياب أملاخ سي بخمو دخن قبلو يقبالنا عيفالنا انت مخن قبل يتعدلنا نذي أصوار سلمات زبلو زلو دربينا لومي برهان كنلبس نصوع لنا برهان كنلبس نصوع لنا بقايلان دانكيران زفرنا يوم كتوا الحانتي لنا دين غير دين غير من قدنا ولد السماء وأملاخ تبعي الناس جنا أبص الماس ندبر لنا هوريا يوحنس انتهي لنا تصحفوا وانجيل يزون حجز بزلو بزعباتي كم مجمر ساز نبر يحجون دمسكروا لزلو نحن هذا سمعنا يو بنبيات ترقيرنا بعينتنا وزرعنا يو زتسمتنا يو بأداونا وزرمسسنا يو مسكر الصوص بلي عمسة يوم حيزم ممسة وعيزم قال يوثن نقرأكم على اتين نقرأكم زلنا ببيلا بيلا وزمس يكون انتهيدا بتشبوط نحنا زرعنا يو سمعنا يو بيدنا زحزنا يو بزم حواساتنا كله سي زستمقرنا يو إنا نمسكر لكم زلنا حق زخوانا نقري شبوطات مسخاخر يوم زنقرنا زلو سلذي إذن نقرأكم علينا هو تقليص عيا نحنا خا رينا يعينا نكرسوس رينا يعينا هو تقليص عيا نحنا خا رينا يعينا نمسكرون علينا إتانا عناد تقلصت مساب بوز نبرد زل علماوي هو دما نقرأكم علينا إتانا عناد تقلصت لنا مساب بوز نبرد من يا مساب بوز نبرد أبتا وانجيل يوحنس انتهي لنا قال بقدمنا نبرد